ንጉሠ ነገሥት። አምላክ አንተ ለኩሉ ዘሥጋ ለኩላ ዘነፍስ ንጼውዐከ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ናይ ነገስታት ንጉስ፣ ናይ ፍጡራን ፈጣሪ፣ ናይ ኣማልኽቲ ኣምላኽ ንስኻ ንበይንኻ ኢኻ እሞ፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣሎና። ሰዓት መዓልቲ ዝባረካልና፣ ሰላም ዘውዓልካና፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ነታ ዝሃብካና ሰዓትን መዓልትን ድማ ኣብ ዘዘለናዮ ኮይንና ንጸሎት፣ ንምስጋና፣ ቃልካ ንምምሃር ዝኣኻኸብካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። እነብጽሖ ጸሎት ተቐበለልና፣ እንመሃሮ ቃልካ ድማ ከም ቃልካ ክንነብር ናይ ምርዳእ ዓቕምና መንፈስ ቅዱስካ ልኢካ ግለጸልና። ጾምና ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ዝበደሉና በደሎም ከም ንሓደግናሎም በደልናን ኣበሳናን ደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ሣርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ረሲእክሙ ድሉዋነ መንግሥተ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣብ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርና፣ ረዲኡናን፣ ሓልዩናን፣ ኣቕሪቡናን፣ ተቐቢልናን፣ ተማዕቂቡናን፣ ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ደለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብዚ ዘለናዮ ቦታ እውን ኣርሕቕ። ዝርሕቕን ዝጥዕምን ዝሓይሽን ኣዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕቡም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ተረኸብኩ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ ኣብ ሕቡእ ጥበብ መሃረኒ፣ ምእንቲ ክሰርስ ስምዕ ኣጽርየኒ። ካብ በረድ ክጽዕዱ ሕጸበኒ፣ እተን ዝቐጥቀጣ ኣዕጽምቲ ክሕጎሳ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ፍቓደኛ መንፈስ እውን ደግፈኒ፣ መገድኻን መፍረሲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ መድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ንስኻ ኣፈይ ክፈት። መስዋእቲ ባህ የብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ጸጋኻ ሰናይ ግበረላ። እኩያታት ኢየሩሳሌም እውን ድደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ በልና ኣቦና። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ሓጢኣተይ ክሓድገለይ ከዓ እልምኖ። ኣበይ ዶክተር ናባኹም ዳዊት ምዕዳል ዳዊት። ሰላም፣ መዝሙር 130 ኣቦይ መርጌታ፣ 131 ኤልሳቤጥ፣ 132 ዲያቆን ሮቤል፣ 133 ኣቦ ቀሺ፣ 134 ሳሙኤል፣ 137 ኣቦይ መርጌታ፣ 138 ኣነ ከንብባየ፣ 141 ዲያቆን ሮቤል፣ 142 ኤልሳቤጥ፣ 146 ሳሙኤል፣ 147 ኣነ ከንብባየ፣ 148 ኣቦይ መርጌታ። ሕራይ ኣቦይ ዶክተር፣ ቃለ ህይወት የስማዓልና። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦቡላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩላትኩም እንስሳን ለመም ትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኖ ኣሎ። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐት። ከወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ነቲ ኢየሱስ ህፃን ወለዱ ከም ልማድ ሕጊ ክገብርሉ ምስ ኣተውዎ፣ ንሱ ድማ ኣብ ኢዱ ሓቆፎ። ንኣምላኽ እውን ከምዚ እናበለ ኣመስገነ፣ ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። እታ ጸሎት ዲያቆን ሮቤል። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን ኣንቀጥቅጥን ኣለኹ። ግናኸ ነፍሰይ ገና ኣብ መሬት ትነብሪ ካብ ኣለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ሰኪርኪ ተንሲእኪ ናብ ምድሓንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማህፀኒ። ስብሐት ለኣብ ወወልድ ወመንፈስ ቅዱስ። ኣሜን። ጾም መዋዕል ሰብ ሰብ ይውዳእ ሓውና ሳሙኤል። መዋዕል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ከለኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እሰንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕ ብርሃንካ እውን እንቅጥቀጥ ኣለኹ። ኣነ ሕሱምን ድኑስን ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባሊ ቀረጽ ኣብነት ንምውሳድ ኣፍ ልበይ እናወቃዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ንጽህቲ ድንግል ኤልሳቤጥ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ፣ ስማዕ ዶ ኣለኹ? እወ፣ እወ። ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኽንትነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ኦ ጎይታ በዛ ለይቲ እዚኣ ጴጥሮስ ፋሚሊ። ኦኬ። ኦ ጎይታ፣ በዛ ለይቲ እዚኣ ንዓሙቕ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዕንቲ ኩሉ ንዓኻ ይጽበያ ኣለዋ። ንስኻ ከኣ ካብ እዋኑ ምግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞኒ ፍርድኻ መሓረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ነፍሰይን ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ዝምጻእ ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማ ይግባእ፣ ሎምን ኩሉ ሰዓን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማን ንስምካ ምዝማር ሰናይ እሞ፣ ምሕረትካ ኣብ ጸብጻብካ ሓቅነትን ድማ ለይቲ ኣዘንቱ። ኣሜን። ውዳሴ ስሉስ ቅዱስ ኣቦይ መርጌታ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ብኽብሪ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ስምካ ኣብጽሓዮም፣ ምእንቲ ትቕድስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ኮንካ ጐይታ ርድኣና፣ ልመናና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ምስጋና ንቅድስት ድንግል ማርያም፣ ኤልትርያስ ኣይፎን። ኦ ቅድስት ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት ኣነ ከምባይ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ፣ መድሓን ዓለም ስለ ዝወለድክናን መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ነሰግደሉ፣ ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት ዲያቆን ሮቤል። ሚዩት ኢኻ ዘለኻ ዲያቆን። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጐይታናን መሕዊናን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ሙታን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ኣሜን። እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና፣ ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናም ክንዕቀብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ክቡር ምስጉን ወድኻ፣ ንስኻትኩም ክትጽልዩ ከለኹም ከምዚ በሉ እናበለ ከም ዝመሃረና፣ ከምዚ ኢልና ክንጽውዓካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እምእመ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትሽዓተ ሃብታት ቤተ ክርስቲያን ብጥብኣት ኣብ ዘዘለኹሞ ኾንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ከም ፈቓድ እግዚኣብሔር ዝረኣናዮ 7.8 እምነት ከም ህያብ ኣምላኽ ዝብል ኢና ርኢና። እዚ ኣርእስቲ እዚ ናይ ሎሚ ክልተ ቅነ ማለት 20 መጋቢት ወይ ከዓ 29 መጋቢት ርኢናዮ። ዝሓለፈ ሰሉስ መድኃኔ ዓለም ኣብ ዓመቱ ስለ ዝነበረ ማህሌት ከምኡውን ኣብ ናይ ሰርክ ቅዳሴ ስለ ዝነበረ እዚ ኣገልግሎት እዚ ኣይነበረናን። ስለዚ ከም ፈቓድ እግዚኣብሔር ቅድሚ ክልተ ቅነ፣ ድሕሪ ክልተ ቅነ ኢና ንራኸብ ዘለና ማለት እዩ። ምናልባት ቶም ኖት ዝሓዝና ኣብ ዝሓለፈ ግዜና እምነት ከም ህያብ ኣምላኽ ኣብ ዝብል ኣርእስቲ ምስ ረኣና ዝነበረ ናይ ዕለት መዝሙር መን ኣሎ ኣበይ ኣሎ ይዛረብ እንተሎ ብግርማን ብኽብርን ንኢየሱስ ዝመስሎ መን ኣሎ ዝብል መዝሙር ርኢና ነይርና። ነዚ ምንጪ ካብ መጽሓፍ ቅዱስና ኢሳያስ 40:12፣ 31፣ ቆሎሴ 1:15፣ 16፣ ዮሃንስ 1:4፣ ከምኡውን ሉቃስ 1:31፣ 32 ርኢና። ከም ፈቓድ ኣምላኽ ሎሚ 7.9 ረብሓታት እምነት ዝብል ኣርእስቲ ኢና ክንርኢ። እቶም መጽሓፍ ሒዝኩም ዘለኹም ኣብ ገጽ 184፣ ከምዚ ከማይ ሶፍት ኮፒ ትጥቀሙ ዘለኹም ከዓ ገጽ 197 እዩ። ስለዚ ንዓይ መንፈስ ቅዱስ ዝዛረበሉ ኣንደበት ተስፋ ዝህብ፣ ዝረድእ፣ ዘተባብዕ ቃሉ ክወሃበና ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ኸኣ ዝሰምዓ ናይ እዛን መንፈስ፣ ዝዓቁር ጥብጥብ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን። 7.9 ረብሓታት እምነት። ብእምነት ዝርከብ ምድራውን ሰማያውን ረብሓ ማእለያ የብሉን። ንኹሉ ዘርዚርካ ክትርእዮ እውን ኣዝዩ ብዙሕ እዩ። ዋላ እቲ ኣብዚ ትምህርትና እተጠቕሰ እውን ውሑድ እኳ እንደዘይኮነ፣ ይቕሬታ፣ ውሑድ እንደዘይኮነ እኳ ሓይልና ኣብቲ መንፈሳዊ ረብሓ ጸቒጥና ክንመሃር ኢና። ቀዳማይ፣ ሕድገት ሓጢኣት የውህብ። ሕድገት ሓጢኣት በቲ ኣብ መስቀል ዝፈሰሰ ደም ክርስቶስ ጥራሕ እዩ ዝርከብ። ዕብራውያን 9:22፣ ማቴዎስ 26:28፣ ሉቃስ 24:47፣ ግብረ ሃዋርያት 2:38። ተኻፈልቲ ናይዚ ብስም ክርስቶስ ዝተረኽበ ሕድገት ሓጢኣት እንኸውን ድማ ብእምነት እዩ። ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩ ኣለዉ። ግብረ ሃዋርያት 10:43። እምበኣርሲ ኣቱም ኣሕዋትና፣ እዚ ዝነግረኩም ዘለኹ መልእኽቲ ሕድገት ሓጢኣት ብኢየሱስ እዩ ዝብል ከም ዝኾነ ፍለጡ። እቲ ብሕጊ ሙሴ ክጸድቕ ዘይተኻእሎ ነፍሲ ወከፍ ብኢየሱስ ዝኣምን ዘበለ ይጸድቕ እዩ። ግብረ ሃዋርያት 13:38፣ 39። ንዓይ ብምእማን ከኣ ሕድገት ሓጢኣት ክረኽቡ፣ ምስቶም ብእምነት ዝተቐደሱ ከኣ ርስቲ ክቕበሉ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ፣ ኣዒንቶም ክትከፍተሎም እልእኸካ ኣለኹ በለኒ። ግብረ ሃዋርያት 26:18። ንእምነትና ድማ ኣብቲ ክርስቶስ ዝሰራዓልና ምስጢራት ቤተ ክርስቲያን ብምስታፍን ኣብ ማሕበራዊ ናብራና ንእምነትና ብምእዛዝን ኢና እንገልጾ እዩ። ስለዚ እቲ ቀዳማይ፣ ብእምነት ሕድገት ሓጢኣት ይርከብ ኢሉ። በጀካ ሓጢኣት ካብ ኣምላኽ ክፈልየና ዝኽእል ሓይሊ ዋላ ሓደ የልቦን። ኣብ ትንቢት ኢሳያስ ምዕራፍ 59 ቁጽሪ 2፣ ንዓኻትኩምን ምስ ኣምላኽኩም ንኸይትራኸቡ ዝፈላልየኩም ዘሎ ሓጢኣትኩም እዩ። ኣምላኽ ከይሰምዕ ኣይጻንዖን፣ ከይርሕቕ ኣይስወሮን፣ ግናኸ ንዓኻትኩምን ንኣምላኽኩምን ዝፈላልየኩም ሓጢኣትኩም እዩ። ስለዚ በጀካ ሓጢኣት፣ በጀካ እቲ ፈቲና ንገብሮ ሓጢኣት ካብ ኣምላኽ ክፈልየና ዝኽእል ሓይሊ ዋላ ሓደ ከም ዘየለ ብተስፋ ክንርድኦ ይግብኣና እዩ። ካልኣይ፣ እምነት ሰማያዊ ርስቲ የውርሰና። ረብሓታት እምነት ኣብ ዝብል፣ 7.9 ኢና ዘለና። 7.9 ቁጽሪ 2 ማለት ሰማያዊ ርስቲ የውርሰና። ናይ መስዋእቲ ክርስቶስ ኮነ ናትና ናይ ምእማን ናይ መወዳእታ ሽቶ መንግስተ ሰማያት ሰማያዊ ርስቲ ምውራስ እዩ። ማቴዎስ 24፣ ይቕሬታ፣ ማቴዎስ 25:34፣ ግብረ ሃዋርያት 20:32፣ ቆሎሴ 1:12፣ ከምኡውን ብዙሕ ተወሳኺ ጥቕስታት ኣለዎ እዩ። ነዚ ርስቲ እዚ ክንረኽቦ ድማ ንክርስቶስ ብምእማን እዩ። ንዓይ ብምእማን ከኣ ሕድገት ሓጢኣት ክረኽቡ፣ ምስቶም ብእምነት ዝተቐደሱ ከኣ ርስቲ ክቕበሉ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእኸካ ኣለኹ በለኒ። ግብረ ሃዋርያት 26:18። ሳውል ቅድሚ ናብ ጳውሎስ ምቕያሩ፣ ጐይታ ምስ ተገልጸሉ፣ "መን ኢኻ እስኻ? እንታይ ክገብር ከ ትደልየኒ ኣለኻ?" ኢሉ ንጹር ዝኾነ ሕቶ ምስ ተዋህቦ፣ ጐይታ ዝመለሰሉ፣ "ኣነ እቲ ንስኻ ትሰጎ ዘለኻ ክርስቶስ እየ። እንታይ ክገብር ትደሊ ኣለኻ?" ምስ በሎ፣ እዚ መልሲ እዚ ጐይታ የሱስ ክርስቶስ መሊሱሉ እዩ። መንፈስ ቅዱስ ድማ ዕርቡን ሰማያዊ ርስቲ ክኾነና እዩ ዝወሃበና እዩ። ካልኣይ ቆሮንቶስ 1:22፣ 5:5፣ ኤፌሶን 1:14 እዩ። እቲ ዕርቡን ርስትና ዝኾነ መንፈስ ቅዱስ ድማ በቲ ብምስማዕ ዝተቐበልናዮ እምነት ኢና ንረኽቦ እዩ። ገላትያ ምዕራፍ 3 ቁጽሪ 2ን 5ን። ሳልሳይ፣ በረኸት ኣምላኽ የውህበና። እግዚኣብሔር ነቶም ዝኣምኑን ነታ እምነቶም ዝእዘዝዋን ከም ኣቦና ኣብርሃም ዝበሉ ቅዱሳን ምድራውን ሰማያውን በረኸት ከም ዝህቦም ቃል ኣትዩሎም እዩ። ዘፍጥረት 12 ቁጽሪ 2ን 3ን፣ ሉቃስ 1:69፣ 75፣ ሉቃስ 1:54፣ 55፣ ከምኡውን ተወሳኺ ጥቕስታት ኣለዎ። ነቶም ከም ኣብርሃም ብቓልን ብግብርን ዝእመንዎ፣ በቲ በረኸት ኣብርሃም ዝኾነ ኢየሱስ ክርስቶስ ገይሩ ክባርኾም እዩ። ኣብርሃም ስለ ዝኣመነ ተባረኸ። እቶም ዝኣምኑ ዘበሉ ኸኣ ከምቲ ናቱ ክባረኹ እዮም። ክብሪ ንዝኽሪ ስሙ ይኹን። ገላትያ 3:9። ኣብ ዕንጸይቲ ዝተሰቕለ ርጉም ይኹን ዝብል ጽሑፍ ከም ዘሎ፣ ክርስቶስ ኣብ ክንዳና መርገም ብምዃን ካብ ሕጊ መርገም ኣድሓነና። እዚ ኸኣ እቲ በረኸት ኣብርሃም ብክርስቶስ ኢየሱስ ኣብ ኣህዛብ ምእንቲ ክወርድ፣ ንሕና ኸኣ ተስፋ መንፈስ ቅዱስ ምእንቲ ክንቅበል እዩ። ገላትያ 3:13፣ 14። ራብዓይ፣ ህያው ይገብረና ወይ ህያዋን ይገብረና። ካብቲ ብሓጢኣት ዝሞትናዮ መንፈሳዊ ሞት ተንሲእና ህያዋን እንኸውን ብክርስቶስ እዩ። ኤፌሶን 2:5 እዩ። ኤፌሶን 2:4ን 5ን ኩሉ ግዜ ክንዝክረን፣ ኣብዚ መልእኽቲ እዚ እቲ ብምሕረት ሃብታም ዝኾነ ኣምላኽ ኢሉ እዩ ዝጅምር ሃዋርያ ቅዱስ ጳውሎስ። እቲ ብምሕረት ሃብታም ዝኾነ ኣምላኽ ንሕና ብግብርና ምዉታን ኮለናስ በታ ብኣኣ ዘፍቀረና ዓባይ ፍቕሪ ገይሩ ምስ ክርስቶስ ህያዋን ገበረና እዩ ዝብል። ቆሎሴ 1:13። እዚ ህያውነት እዚ ድማ ብክርስቶስ ብምእማን ኢና እንረኽቦ። ብሓቂ ብሓቂ እብለኩም ኣለኹ፣ እቲ ንቓለይ ዝሰምዕ በቲ ዝለኣኸኒ እውን ዝኣምን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ይሳገር እምበር ናብ ፍርዲ ኣይክበጽሕን እዩ። እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ ኣላ፣ ንሳ ኸኣ ሕጂ እያ። እቶም ዝሰምዕዎ ዘበሉ ድማ ብህይወት ምእንቲ ክነብሩ ብሓቂ ብሓቂ፣ ይቕሬታ፣ እቶም ዝሰምዕዎ ዘበሉ ድማ ብህይወት ከም ዝነብሩ ብሓቂ ብሓቂ እብለኩም ኣለኹ። ዮሃንስ 5:24፣ 25። ካብቶም ንሱ ዝሃበኒ ዘበሉ በታ ዳሕረይቲ መዓልቲ ኸተንስኦም እምበር ሓደ እኳ ኸይጠፍእ፣ እዚ ፍቓድ እቲ ዝለኣኸኒ እዩ። ከመይ ንወልዲ ርእዩ ብኡ ዝኣምን ዘበለ ናይ ዘለኣለም ህይወት ክረክብ፣ ኣነ እውን በታ ዳሕረይቲ መዓልቲ ኸተንስኦ ፍቓድ ኣቦይ እዩ። እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ይብለኩም ኣለኹ። ዮሃንስ ምዕራፍ 6:39 ክሳብ 40፣ ከምኡውን ቁጽሪ 47። ኢየሱስ ከኣ ትንሳኤን ህይወትን ኣነ እየ፣ እቲ ብኣይ ዝኣምንሲ እንተ ሞተ እኳ ብህይወት ክነብር እዩ። እቲ ብኣይ ዝኣምን ህያው ዘበለ ኩሉ ንዘለኣለም ኣይመውትን እዩ። እዚ ዶ ተኣምኒ ኢኺ በላ እዩ። ዮሃንስ 11:25፣ 26። ሕጂ ግና ጻድቕ ብእምነት እዩ ህያው ኮይኑ ዝነብር ከም ዝብሎ፣ ኣብ ቅድሚ ኣምላኽ ሕጊ ብምፍጻም ዝጸድቕ ከም ዘየልቦ ገላትያ 3:11። ንዓኻትኩም ነዞም ብስም ወዲ ኣምላኽ እትኣምኑ ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢለ እየ እዚ ዝጽሕፈልኩም ዘለኹ። ቀዳማይ መልእኽቲ ዮሃንስ ምዕራፍ 5 ቁጽሪ 13። ሓሙሻይ፣ ካብቲ ቀጻዒ ሕጊ ሓራ የውፅኣና እዩ። ቀጻዒ ሕጊ ኢልዎ ዘሎ እቲ ብሕጊ ሙሴ ዝተዋህበ ማለት እዩ። ብክርስቶስ ምስ ኣመንና ካብ ትሕቲ ሕጊ ሓራ ወፂእና ኣብ ትሕቲ ጸጋ ነጽልል። እዛ እምነት እዚኣ ቅድም ምምፅኣ ንሳ ኸሳዕ እትገሃድ እናተጸበና ኣብ ትሕቲ ሕጊ ተዓጺና ንሕሎ ነበርና። ስለዚ ኸኣ ብእምነት ምእንቲ ክንጸድቕሲ ናብ ክርስቶስ ከብጽሓና እቲ ሕጊ ሓላዊና ኾነና። እምነት ምስ መጸት ግና ደጊም ትሕቲ ሓለዋ ኣይኮናን። ገላትያ 3:23፣ 25። ከምቶም ካብ ሕጊ ሓራ ምውፃእ ማለት ከም ዝደለኻዮ ሓጢኣት ምፍጻም ማለት ዝመስሎም ከይንኸውን ግን ንጠንቀቕ። ጸጋ ካብ ሕጊ ንላዕሊ ጸብለል ዝበለ ስለ ዝኾነ ካብቲ ሕጊ ዝሓቶ ንላዕሊ ክትገብርን ክትከውንን ይከኣል ማለት እዩ። ክደግማ እየ። ካብ ሕጊ ሓራ ምውፃእ ማለት ከም ዝደለኻዮ ሓጢኣት ምፍጻም ማለት ዝመስሎም ከይንኸውን ግን ንጠንቀቕ። ጸጋ ካብ ሕጊ ንላዕሊ ጸብለል ዝበለ ስለ ዝኾነ ካብቲ ሕጊ ዝሓቶ ንላዕሊ ክትገብርን ክትከውንን ምኽኣል ማለት እዩ። ሮሜ 6:1 ክሳብ 26፣ ምዕራፍ 7:11 ክሳብ 16። ዝኾነ ስጋ ለበስ ሰብ ሕጊ ከየፍርስ ንኹሉ ክፍጽሞ ኣይክእልን እዩ። ሓደ 100 ትእዛዛት እንተልዩ እሞ ነቲ 99 ከም ዝግባእ ተኣዚዝካ ነታ ሓንቲ ጥራሕ እንተፍሪስካያ ኣብ ትሕቲ ሕጊ ዘለኻ ሰብ እንተኾንካ፣ ማለት ብግብርኻ ጥራይ ክትጸድቕ ትደሊ ዓይነት ሰብ እንተኾንካ፣ ፍርድኻ ዘለኣለማዊ ሞት እዩ። ካብዚ ከም ዝሰውረና ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኹሉ እዩ በደለኛ ዝኸውን። እቲ ኣይትዘሙ ዝበለ ኣይትቕተል ድማ በለ። ስለዚ እንተዘይዘመኻ እኳ ካብ እትቐትልሲ መፍረሲ ሕጊ ኢኻ። ያዕቆብ 2:10፣ 11። ስለዚ ድማ እዩ እቲ ብግብሪ ሕጊ ጥራይ ክጸድቕ ወይ ክድሕን ዝደሊ ሰብ ኣብ ትሕቲ መርገም ከም ዝነብር ዝተጻሕፈልና እዩ። ነፍሲ ወከፍ ነቲ ኣብ ሕጊ ሙሴ ዘሎ ከየቋረጸ ዘይፍጽም ኩሉ ርጉም ይኹን ዝብል ጽሑፍ ስለ ዘሎ፣ እቶም ኣብ ምፍጻም ሕጊ ዝእመኑ ዘበሉ ኩሎም ኣብ ትሕቲ ሕጊ መርገም እዮም። ሕጂ ግና ጻድቕ ብእምነት እዩ ህያው ኮይኑ ዝነብር ከም ዝብሎ፣ ኣብ ቅድሚ ኣምላኽ ሕጊ ብምፍጻም ዝጸድቕ ከም ዘየልቦ ርግጽ እዩ። ገላትያ 3:10፣ 11። ስለዚ እቲ ሕጊ ዝእዝዞ ካብ ምፍጻም ከይበኾርና፣ ኣብቲ ብጸግኡን ምሕረቱን ዘጽድቕ ኣምላኽ ምስ እንውከል፣ ብግብርና ዘይኮነ ብእምነት እንድሕንን ንጸድቕን ማለት እዩ። ኤፌሶን 2:8 ክሳብ 9፣ ቲቶ ምዕራፍ 2 ቁጽሪ 4ን 8ን። ሕጊ ብምኽንያት ሓጢኣትን ነቶም መፍረስቲ ሕግን እዩ እምበር ንጻድቃን ኣይተሓገገን። ስለዚ ንሓጥኣን ወይ ንመፍረስቲ ሕጊ ብዝተሓገገ ሕጊ ጌርካ ናብ ጽድቂ ክትበጽሕ ኣይከኣልን እዩ። ስለዚ ድማ እግዚኣብሔር ነቶም ዘፍቅርዎ ከም ምኽሩ ዝተጸውዑን ዘጽድቐሉ እምነትን ጸጋን ዝሰርዐ። ክብሪ ንዝኽሪ ስሙ ይኹን። እቲ ክብሎ ዝደሊ ዘለኹ ከምዚ ዝስዕብ እዩ። ድሕሪ 430 ዓመት ሕጊ መጸ። ግናኸ እዚ ሕጊ እዚ ነቲ ተስፋ ከንቱ ክገብሮ ኢሉ ነቲ ኣምላኽ ቀደም ዘጽንዖ ኪዳን ኣየፍርሶን እዩ። እቲ ዝውረስ ካብ ሕጊ እንተዝኸውንሲ ደጊም ካብ ተስፋ ኣይምኾነን ነይሩ። ኣምላኽ ግና ንኣብርሃም ብተስፋ እዩ ዝሃቦ። ሕጊ ደኣ ንምንታይ መጸ? እቲ ተስፋ ዝተዋህቦ ዘርኢ ክሳዕ ሓጢኣት እንታይ ከም ዝኾነ ክገልጽ ዝተወሰኸ እዩ። ብኢድ መንጎኛ ዝኾነ ሰብን ብኢድ መላእኽትን ከኣ ተዋህበ። ንሓደ ሰብ በይኑ ግና መንጎኛ የድልዮን እዩ። ኣምላኽ ከኣ ሓደ እዩ። እምበኣር ሕጊ ነቲ ብኣምላኽ እተዋህበ ተስፋ ዶ መጻርርቱ እዩ? ያእ ኣይፋሉን። ህያው ክገብር ዝኽእል ሕጊ ተዋሂቡ ነይሩ እንተዝኸውን፣ ብርግጽ ጽድቂ ብሕጊ ምኾነ ነይሩ። እቲ ንኢየሱስ ክርስቶስ ብምእማን ዝርከብ ተስፋ ነቶም ዝኣምኑ ጥራይ ምእንቲ ክወሃብ ብቅዱስ መጽሓፍ ኩሉ ዓለም ኣብ ትሕቲ ስልጣን ሓጢኣት ከም ዝኾነ ገለጸ። ገላትያ 3:17፣ 22። ሓደ ሰብ ሕጊ ሙሴ ብዝግባእ መገዲ እንተ ደኣ ፈጺምዎ ሰናይ ከም ዝኾነ ንፈልጥ። ሕጊ ኸኣ ንጻድቃን ከም ዘይተሰርዐ ንፈልጥ ኢና። ሕጊ ዝተሰርዐ ንመፍረስቲ ሕጊ፣ ንጉሒላታት፣ ነቶም ኣምላኽ ዘይፈልጡ፣ ንሓጥኣን፣ ንርኹሳት፣ መንፈስ ዘይብሎም፣ ነቶም ኣቦኦምን ኣዲኦምን ዝቐትሉ፣ ንቐተልቲ ነፍሲ፣ ንኣመናዝ፣ ግብሪ ሰዶም ንዝገብሩ፣ ነቶም ሰብ ዝሸጡ ነጋዶ፣ ንሓሰውቲ፣ ነቶም ብሓሶት ዝምሕሉ፣ ነቶም ንቕኑዕ ትምህርቲ ዝቃወሙ እዩ። እዚ ትምህርቲ እዚ ናይቲ ኣነ ኸበስሮ ሕድሪ ዝተዋህበኒ ኣብቲ ናይ ብሩኽ ኣምላኽ ዝኾነ ክቡር ወንጌል እዩ ዝርከብ። ቀዳማይ ጢሞቴዎስ ምዕራፍ 1 ቁጽሪ 8 ክሳብ 11። እንሆ ኣነ ጳውሎስ እነግረኩም ኣለኹ፣ እንተ ተገዘርኩም ክርስቶስ ገለ እኳ ኣይጠቕመኩምን እዩ። እቲ ዝግዘር ዘበለ ሰብ ከኣ ነቲ ሕጊ ብምሉኡ ክፍጽም ግቡእ ከም ዝኾነ ደጊመ ምስክር ኣለኹ። ንስኻትኩም እዞም ሕጊ ብምፍጻም ክትጸድቁ እትደልዩ ካብ ክርስቶስ ተፈሊኹም ኢኹም፣ ካብ ጸጋ ኸኣ ወዲቕኩም ኢኹም። ንሕና ግና ነታ ካብ መንፈስ ቅዱስ እትመጽእ ናይ ተስፋ ጽድቂ ብእምነት ሃረር እናበልና ንጽበ ኣሎና እዩ። ገላትያ 5 ቁጽሪ 2 ክሳብ 6። ሻድሻይ ውሉድነት የውህበና እዩ። ክርስቶስ መድሓኒና ነቲ ብምኽንያት ሓጢኣት ዘጥፋእናዮ ካብ ኣምላኽ ዝነበረና ውሉድነት ምእንቲ ክመልሰልና እዩ በጃና ዝሞተ። ስለዚ ብክርስቶስ እንተዘይኮይኑ ብኻልእ መገዲ ውሉድ ኣምላኽ ክንከውን ኣይከኣልን እዩ። ቀዳማይ ዮሃንስ 3 ቁጽሪ 1 ክሳብ 2፣ ገላትያ ምዕራፍ 4 ቁጽሪ 5፣ ራእይ ዮሃንስ 21:7። ውሉድ ኣምላኽ ክንከውን እንኽእል ድማ ብክርስቶስ ኢየሱስ ብምእማን እዩ። ብክርስቶስ ዘይኣመነ ሰብ ካብ ማይን መንፈስን ክውለድ ኣይክእልን እዩ። እቶም ድሕነት ዘውሕሱልና ምስጢራት ቤተ ክርስቲያን ብክርስቶስ ብምእማን እንፍጽሞም ናይ እምነት ግብራውያን ምስጢራት እዮም። ንኢየሱስ ክርስቶስ ብምእማን ኩላትኩም ውሉድ ኣምላኽ ኢኹም፣ ከመይ ብክርስቶስ ዝተጠመቕኩም ዘበልኩም ንክርስቶስ ለቢስኩሞ ኢኹም። ገላትያ 3:26ን 27። ኢየሱስ መሲሕ ከም ዝኾነ ዝኣምን ዘበለ ኩሉ ካብ ኣምላኽ ዝተወልደ እዩ። እቲ ንወላዲ ዘፍቅሮ ኩሉ ኸኣ ነቲ ካብኡ ዝተወልደ እውን የፍቅሮ እዩ። ብእምነት ውሉድነት ምርካብና ጥራይ ዘይኮነ፣ እቶም ውሉድነትና ዘረጋግጹ ናይ ህይወት ምልክታት ከም ዘለውና እውን ከነረጋግጽ ይግብኣና እዩ። ፍቕሪ፣ ቀዳማይ ዮሃንስ 4:7፣ 5:44፣ ገበርቲ ሰላም፣ ማቴዎስ 5:9፣ ጽድቂ ምግባር፣ ቀዳማይ ዮሃንስ 2:29፣ ንዓለም ምስዓር፣ ቀዳማይ መልእኽቲ ዮሃንስ 5:14 ወዘተ እዩ። እምነት ትብዓት የውህበና። ቁጽሪ 7፣ እምነት ትብዓት የውህበና እዩ። ብክርስቶስ ምእማን ካብ ዘጥቅሰና ኣገደስቲ ባህርያት ሓደ ትብዓት እዩ። ይቕሬታ፣ ብክርስቶስ ምእማን ካብ ዘዕጥቐና ኣገደስቲ ባህርያት ሓደ ትብዓት እዩ። ንሕና ኸኣ ብኡ ማለት ብክርስቶስ ብምእማን ብትብዓትን ብእምነትን ምእንቲ ናብ ኣምላኽ ክንቀርብ ኢሉ እዩ። ኤፌሶን 3 ምዕራፍ ቁጽሪ 12። እቲ ትብዓት ድማ ናብ ኣምላኽ ንምቕራብን ብዛዕባ እምነትና ኩሉ ዓይነት ዋጋ ክንከፍልን ዘኽእለና እዩ። ዕብራውያን 4:14 ክሳብ 16፣ ዕብራውያን 10:19 ክሳብ 22፣ ከምኡውን ቁጽሪ 35። ንኹላቶም ቅዱሳን ሰማዕታት ኣብ ቅድሚ ቀተልቶም ብጽንዓት ደው ክብሉ ዘኽኣሎም እቲ ብእምነት ዘጥረይዎ ትብዓት እዩ። ግብረ ሃዋርያት 4:13። ቁጽሪ 8፣ እምነት ንክርስቶስ ኣብ ልብና የሕድረልና እዩ። ክርስቶስ ኣብ ልብና ክሓድር፣ ንሕና ድማ መቕደሱ ክንከውን ብቑዓት ዝገብረና እምነትና እዩ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ክትሰዱን ክትስረቱን፣ ምስ ኩሎም ቅዱሳን ኮንኩም እውን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ምእንቲ ክትክእሉ፣ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ድማ ክትፈልጥዋ፣ ክሳብ ኩሉ ምልኣተ ኣምላኽ ከኣ ምእንቲ ክትምልኡ እጽሊ ኣለኹ። ኤፌሶን 3:17 ፍቕዲ ክሳብ 19። ክርስቶስ ኣባና ንሕና እውን ኣብኡ ንነብር ከም ዘሎና ዘረጋግጸልና ባህርያትን ምልክታትን ከኣ ክህልወና ይግባእ። ክርስቶስ ኣብቲ ህያው እምነት ዘላቶ ጥራይ እዩ ዝሓድር። ዮሃንስ ወንጌል ምዕራፍ 6:56፣ ቀዳማይ መልእኽቲ ዮሃንስ ምዕራፍ 3 ቁጽሪ 24፣ ቀዳማይ መልእኽቲ ዮሃንስ ምዕራፍ 4 ቁጽሪ 12 ክሳብ 13፣ ከምኡውን ቁጽሪ 16። ታሽዓይ፣ እምነት ጽንዓት የውህበና እዩ። ቃል እግዚኣብሔር ጽኑዓት ክንከውን ደጋጊሙ እዩ ዝእዝዘና። ካልኣይ ቆሮንቶስ 13:11፣ ካልኣይ ቆሮንቶስ 15 ቁጽሪ 58፣ ከምኡውን ቀዳማይ ቆሮንቶስ ምዕራፍ 16 ቁጽሪ 13፣ ከምኡውን ተወሰኽቲ ጥቕስታት ኣለዎ እዚ ርእስቲ እዚ። እምነት ኣብ ዘይብሉ ግና ጽንዓት ክህሉ ኣይክእልን። ንጽባሒቱ ኸኣ ኣንጊሆም ተንሲኦም ናብቲ በረኻ ተቑዓ ወጹ። ክወጹ ከለዉ ድማ ዮሳፍጥ ደው ኢሉ በሎም፣ ኣቱም ይሁዳን ኣብ ኢየሩሳሌም እትነብሩን ስምዑኒ፣ ብእግዚኣብሔር ኣምላኽኩም እመኑ እሞ ጽኑዓት ክትኮኑ ኢኹም፣ ብነቢያት እውን እመኑ እሞ ክቐንዓኩም እዩ። ካልኣይ ዜና መዋእል ምዕራፍ 20 ቁጽሪ 20። እዚ ጥቕሲ እዚ ኩሉ ግዜ ኣብ ኣእምሮና ክንሕዞ ዘለና እዩ ማለት እዩ። ብሕፅር ዝበለ ከዓ እንታይ እያ እታ መልእኽቲ? ብእግዚኣብሔር ኣምላኽኩም እመኑ እሞ ጽኑዓት ክትኮኑ ኢኹም፣ ብነቢያት እውን እመኑ እሞ ክቐንዓኩም እዩ። ብእግዚኣብሔር ኣምላኽኩም እመኑ እሞ ጽኑዓት ክትኮኑ ኢኹም፣ ብነቢያት እውን እመኑ እሞ ክቐንዓኩም እዩ። ርእሲ ኤፍሬም ሰማርያ፣ ርእሲ ሰማርያ ድማ ወዲ ረማልያ እዩ። እንተዘይኣመንኩም ብሓቂ ኣይትጸንዑን ኢኹም። ኢሳያስ 7 ቁጽሪ 9። ብክርስቶስ ምስ እግዚኣብሔር ኣቦ ክንዕረቕ እንኽእል ኣብ እምነትና ጽኑዓት ምስ እንኸውን እዩ። ካብቲ ዝሰማዕኹምዎ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጡር እተሰብከ ወንጌል ኣነ ጳውሎስ ዝኣገልጋሊኡ ከይተናቓነቕኩም ተሰሪትኩምን ደልዲልኩምን ብእምነት እንተጸናዕኹምሲ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ኸቑመኩም ሕጂ ብስብነት ስግኡ ብሞቱ ገይሩ ዓረቐኩም። ቆሎሴ ወይ ቆላሲስ ምዕራፍ 1 ቁጽሪ 22 ክሳብ 23። 10ይ እምነት ኣበርን ነቐፋን ዘይብልካ ንጹህ ይገብር እዩ። ካብ ኣበሳኡ ነጺሁ ኣበርን ነቐፋን ዘይብሉ ክኸውን ዝኽእል እቲ ብክርስቶስ ኣሚኑ ብደሙ ዝተሓጽበ ጥራይ እዩ። ቀዳማይ ዮሃንስ ምዕራፍ 3 ቁጽሪ 3፣ ራእይ ዮሃንስ ምዕራፍ 7 ቁጽሪ 14፣ ራእይ ዮሃንስ ምዕራፍ 5 9 ክሳብ 10። ደም ክርስቶስ ንሕልናና ካብ ምዉት ግብሪ ብምሕጻብ እዩ ዘንጽሃና። ዕብራውያን 9 13 14፣ ኤፌሶን 5 ቁጽሪ 25 ክሳብ ቁጽሪ 27። ሃዋርያ ቅዱስ ጴጥሮስ ልብና ብእምነት ከም ዝነጽህ ብኸምዚ ዝስዕብ ኣረጋጊጹልና ኣሎ። ልቦም ብእምነት ምስ ኣንጽሀ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን። ግብረ ሃዋርያት 15:9። ብእኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩ ኣለዉ። ግብረ ሃዋርያት 10:43 ቁጽሪ 11 ትንሳኤ የውህበና። ዝኣመነ ይኹን ዘይኣመነ ሰብ ካብ ሞት ምትንስኡ ዘይተርፍ እዩ። ትንሳኤኦም ግና ሓደ ኣይኮነን፣ ሓደ ዓይነት ኣይኮነን። እቲ ብህያው እምነት ዝኣመነ ናብ ትንሳኤ ህይወት ክትንስእ እዩ። እቲ ብዘይምእማን ወይ ከዓ ብምዉት እምነት ዝተመላለሰ ግና ናብ ትንሳኤ ፍርዲ፣ ናብ ጥፍኣት ክትንስእ እዩ። ኣብ መቓብር ዘለዉ ኩላቶም ድምፁ ዝሰምዑላ ሰዓት ክትመጽእ እያ። ሰናይ ዝገበሩ ናብ ትንሳኤ ህይወት፣ እኩይ ዝገበሩ ከዓ ናብ ትንሳኤ ፍርዲ ክወፁ እዮም። እሞ በዚ ኣይትደነቑ እዩ። ዮሃንስ ወንጌል ምዕራፍ 5 ቁጽሪ 28 29። ኢየሱስ ከዓ ትንሳኤን ህይወትን ኣነ እየ፣ እቲ ብኣይ ዝኣምነስ እንተሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ ብኣይ ዝኣመነ ከዓ ንዘለኣለም ኣይክመውትን እዩ። እዚ ዶ ተኣምኒ ኢኺ በላይ። ዮሃንስ 11 ቁጽሪ 25 26። ክርስቶስ ነቶም ብህያው እምነት ዝኣመንዎ ካብ ሞት ናብ ዘለኣለማዊ ህይወት ከተንስኦም እዩ ዝመጽእ። ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ኸይገብር ኣይኮንኩን ካብ ሰማይ ወሪደ ዘለኹ። ንወዲ ሰብ ርእዩ ብኡ ዝኣምን ዘበለ ናይ ዘለኣለም ህይወት ክረክብ፣ ኣነ እውን በታ ዳሕረይቲ መዓልቲ ኸተንስኦ፣ እዚ ፍቓድ ኣቦ እዩ እሞ፣ ካብቲ ንሱ ዝሃበኒ ዘበለ በታ ዳሕረይቲ መዓልቲ ኸተንስኦ እምበር ሓደ እኳ ኸይጠፍእ፣ እዚ እውን ፍቓድ እቲ ዝለኣኸኒ እዩ። ዮሃንስ 6 ቁጽሪ 38 ክሳብ 40። ብጥምቀት ምስኡ ተቐበርኩም፣ ብሓይሊ እቲ ካብ ሙታን ዘተንስኦ ኣምላኽ ብምእማንኩም ድማ ምስኡ ተንሳእኩም። ቆሎሴ ወይ ቆላሲስ ምዕራፍ 2 ቁጽሪ 12። ግና ኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እቲ ብኣኣ ገይሩ ዘፍቀረና ዓባይ ፍቕሩ፣ ንሕና ብበደልና ምዉታት እኳ እንተነበርና፣ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ኣምላኽ ምስ ክርስቶስ ኣተንስኣና፣ ብክርስቶስ ገይሩ ኸኣ ኣብ ሰማያት ምስ ክርስቶስ ኣቐመጠና። እዚ ኸኣ ነቲ ብክርስቶስ ኢየሱስ ዝተገልጸልና ሕያውነት፣ ማለት ነቲ መዘና ዘይብሉ ሃብቲ ጸግኡ ምእንቲ ኸርኢ ኢሉ እዩ። ኤፌሶን ምዕራፍ 2 ቁጽሪ 4 ክሳብ 7። 12 ከነስተውዕል የኽእለና። ምስትውዓል መለኮታዊ ህያብ እዩ። ነቶም ንዕኡ ብምእማን ዘኽብርዎ ጥራይ ዝወሃብ እዩ። ነቶም ዘይኣምኑ ግና ነቲ ምስትውዓሎም ይደፍኖ እምበር ከስተውዕሉ ኣይፈቕደሎምን እዩ። ማቴዎስ 13 ቁጽሪ 12 ክሳብ 15፣ ሮሜ 1:21 ክሳብ 23፣ ከምኡውን ቁጽሪ 28፣ ኢሳያስ 29:13 ክሳብ 14፣ ኤፌሶን 4 ቁጽሪ 18 ክሳብ 19። ነቲ ዘይረአ ረቀቕቲ ናይ እግዚኣብሔር ምስጢራትን ግብርታትን ከነስተውዕል ተኽእለና እምነት እያ። ኩሉ ዓለማት ብቓል ኣምላኽ ከም ዝተፈጥረ፣ እቲ ዝረአ ድማ ካብ ዘይረአ ከም ዝኾነ ብእምነት ኢና ነስተውዕሎ እዩ። ዕብራውያን 11 ቁጽሪ 3። ቁጽሪ 13፣ እምነት ክንእዘዝ የኽእለና። ተልእኾ ወንጌል ምእዛዝ እምነት ንምትካል ምዃኑ ደጋጊምና ጠቒስና ኢና። ሮሜ 1:5፣ 16:24 ክሳብ 25፣ ግብረ ሃዋርያት 6:7 እዩ። ስለዚ ምእንቲ ክትእዘዝ ከም ዝኣመንካ ንዝኾነ ሰብ ክስወሮ ኣይግባእን እዩ። ተኣዘዞ ዘይተፍሪ እምነት ጠባሪትን ምውትን እምነት እያ። ኩላቶም ቅዱሳን ኣቦታትና ብፍጹም ተኣዘዞ ንኣምላኾም ከኽብሩ ዘኽኣሎም እታ ቅድስቲ እምነቶም እያ። ኣብርሃም ምስ ተጸውዐ ብእምነት ተኣዘዘ። ናበይ ከም ዝኸይድ ከይፈለጠ እውን ናብቲ ርስቲ ዝቕበለሉ ዝነበሮ ሃገር ከደ። ዕብራውያን 11 ቁጽሪ 8። ሓይሊ የዕጥቐና እዩ። መበል ቁጽሪ 14፣ እምነት ሓይሊ የዕጥቐና እዩ። ጎይታና ንደቀ መዛሙርቱ ብመንፈስ ቅዱስ ሓይሊ ከም ዘዕጥቖም፣ ነዚ ሓይሊ እዚ ዘይተቐበለ ንኣገልግሎት፣ ይቕሬታ፣ ነዚ ሓይሊ እዚ ከይተቐበሉ ንኣገልግሎት ከይወፁ ኣጠንቀቖም። ሉቃስ 24:49፣ ግብረ ሃዋርያት 1:8፣ ቆሎሴ 1:29፣ ከምኡውን ተወሰኽቲ ጥቕስታት ኣለዎ። ኣብቲ ብዙሕ ጥቕስታት ዘለዎ ሰለስተ ጥቕሲ ከም ኣብነት ጠቒስና፣ እቲ ካልእ ነንበብቲ ንግሓልፎ ኣለና ማለት እዩ። ነዚ ንምድሓን ዝኸውን ሓይሊ መንፈስ ቅዱስ እንቕበሎ ድማ ብእምነት እዩ። ብወንጌል ኣይሓፍርን እየ። ከመይ? ወንጌል ንዝኣምን ዘበለ ኩሉ ቅድም ንኣይሁዳዊ፣ ደሓር ንኣረማዊ ዘድሕን ሓይሊ ኣምላኽ እዩ። ሮሜ ምዕራፍ 1 ቁጽሪ 16 እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ምናልባት እቶም ድሕር ኢልኩም ዝኣተኹም፣ ሎሚ ኣርእስትና ረብሓታት እምነት ኣብ ዝብል 7.9 ኢና ዘለና። ካብቶም ብእምነት ዝርከቡ ረብሓታት ኣብዛ ቅድስቲ ምሸት ብብዙሓት ጥቕስታትን ምሳሌታትን ኣብነታትን ገይሩ ክገልጾም ዝጸንሐ ንመዘኻኸሪ፣ ብፍላይ ነቶም ድሕር ኢልና ዝኣተና ንመዘኻኸሪ ዝኣክል፣ ቁጽሪ 1 እምነት ሕድገት ሓጢኣት የውህበና። ቁጽሪ 2 እምነት ሰማያዊ ርስቲ የውርሰና። ቁጽሪ 3 እምነት በረኸት ኣምላኽ የውህበና። ቁጽሪ 4 እምነት ህያው ይገብረና። ቁጽሪ 5 እምነት ካብቲ ቀጻዒ ሕጊ ሓራ የውፅኣና። ቁጽሪ 6 እምነት ውልድነትና የውህበና። ቁጽሪ 7 እምነት ትብዓት የውህበና። ቁጽሪ 8 እምነት ንክርስቶስ ኣብ ልብና የሕድረልና። ቁጽሪ 9 እምነት ጽንዓት የውህበና። ቁጽሪ 10 እምነት ኣበርን ነቐፋን ዘይብልካ ንጹህ ክትከውን ይገብር። ቁጽሪ 11 እምነት ትንሳኤ የውህበና። ቁጽሪ 12 እምነት ከነስተውዕል የኽእለና። ቁጽሪ 13 እምነት ክንእዘዝ የኽእለና። ቁጽሪ 14 እምነት ሓይሊ የዕጥቐና እዩ። ስለዚ እዚኣቶምን ካልኦት ብድሕሪ ሕጂ ዝመጹን ብእምነት ከም ዝውረሱ፣ ስለዚ ኸዓ እዮም ቅዱሳን ኣቦታትና ተኣምኖሰ መሰረት ይእቲ ወካልኣትሂ ህንጻ ወንድቂ፣ ማለት እምነት መሰረት እዩ፣ እቶም ካልኦት ከዓ ህንጻን ጉልላትን እዮም ኢሎም ዝገልጽዎ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምና ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ሕጂ ከምቲ ልሙድ ኣገልግሎትና ናብ ጸሎት ናብ መዝሙር ክንሓልፍ ኢና። ንመዝሙር ዝተዳለኹም እንተሊኹም ከም ፍቓድ እግዚኣብሔር፣ ብፍላይ እቶም ቅድሚ ሕጂ ዘሚርኩም ዘይትፈልጡ፣ ከም ፍቓድ እግዚኣብሔር ቅድሚያ ንዓኻትኩም ክህበኩም እየ። ሕራይ፣ ኣብ ናይ መዝሙር ግዜና ኢና ዘለና። ቅድሚያ እቶም ቅድሚ ሕጂ ዘሚርና ዘይንፈልጥ ቅድሚያ ዕድል ተዋሂብና ኣሎ። ነቲ ዕድል ክንጥቀመሉ ከም ፍቓድ እግዚኣብሔር ንኽብሪ እግዚኣብሔር። ከምኡ ኢልዎ ንነቢ ኤርምያስ፣ "ኣነ ቆልዓ እየ" ምስ በሎ፣ "ቆልዓ እየ ኣይትበል፣ ናብ ዝበልኩኻ ኺድ፣ ዝበልኩኻ ኸኣ ተዛረብ እምበር ኣነ ቆልዓ እየ ኣይትበል።" ስለዚ እቲ እግዚኣብሔር ዘቐመጠልና፣ ነቲ እግዚኣብሔር ዘቐመጠልና እቲ ዓቕምና ዝኾነ ክንብል ፍቓድ እግዚኣብሔር እዩ። ሰብ ተዘየለ ክፍትን ኣነ። ሕራይ፣ ሕራይ የሩ። ድርሳናተይ ንጎይታ ኢየሱስ ዕልል እብል ኣሎ፣ ዕልል እብል ኣሎ፣ ዕልል፣ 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 ዕልል እብል ኣሎ፣ ዕልል እብል ኣሎ፣ ባህ ኢልዎ። ድርሳናተይ ንጎይታ ኢየሱስ ዕልል እብል ኣሎ፣ ዕልል እብል ኣሎ፣ ዕልል፣ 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 ዕልል እብል ኣሎ፣ ዕልል እብል ኣሎ፣ ባህ ኢልዎ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ፣ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ፣ ክገልጾ ናትካ ፍቕሪ። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ኣሜን። ወዲ። ቃለ ህይወት የስምዓልና እየሩ ሓብትና። ድርሳናተይ ንጎይታ ኢየሱስ ዕልል ይብል ኣሎ፣ ዕልል፣ ዕልል፣ ዕልል ይብል ኣሎ። ኣብ መጨረሻ ኸዓ ስለቲ ዝገበረልና ኩሉ እንታይ ኢና እሞ ነቕርበሉ ምስጋና? ብዕጽፍን ድርብን ምስጋና ይግባእ ንኢየሱስ ጎይታና እዩ። ደጊመ ንእየሩ ሓብትና ቃለ ህይወት ዝማሬ መላእኽቲ የስምዓልና። እቶም ዝሰማዕና እውን ኩላህና ዝማሬ መላእኽቲ የስምዓልና። ስለዚ ምንጪ መዝሙርና ካበይ እዩ? ከምታ ኩሉ ግዜ ንብላ፣ ድርሳናተይ ንጎይታ ኢየሱስ ዕልል እብል ኣሎ፣ ዕልል፣ ዕልል እብል ኣሎ እዩ። ኣብ መወዳእታ ስለቲ ዝገበረልና ኩሉ እንታይ ኢና እሞ ነቕርበሉ ምስጋና? ብዕጽፍን ድርብን ምስጋና ይግባእ ንኢየሱስ ጎይታና። ስለዚ ምንጪ መዝሙርና ካበይ እዩ? ምንጪ መዝሙርና ካበይ እዩ? ኣብዚኣ ኢና ዘለና ማለት እዩ። እግዚኣብሔር ይመስገን። እንታይ ኢና ነቕርበሉ? ብዙሕ ሰብ ዝሓቶ፣ ብዙሕ ሰብ ዝጭነቖ፣ እግዚኣብሄርሲ እንታይ እየ ክገብረሉ? ንእግዚኣብሄርሲ እንታይ እንተቕረብኩሉ እዩ ዝሕጎሰለይ? እግዚኣብሄርሲ እንታይ እዩ ካባይ ዝደሊ? ብዙሕ ግዜ እቲ ካባና ዝደሊ እግዚኣብሄር ክንፈልጦ ከነስተውዕሎ ዓቢ ነገር እዩ። ክሳብ ትዳለው ሓንቲ ጥቕሲ ክጅምር እየ ከም ፍቓድ እግዚኣብሄር። ምናልባት ነዛ ጥቕሲ ቅድመይ ትጠቕስዋ ተዳሊኹም እንተሊኹም ግን ዕድል ክህብ እየ ማለት እዩ። ኢድ ሓፍ ዝበለ ወይ ቴክስት ይርኢ ስለ ዘየለኹ እየ። እንታይ ኢና ከነቕርበሉ ኣብ ትብል ጥራይ ሓንቲ ቃል እየ ማለት እዩ። እቲ ድርሳናተይ ንኢየሱስ ዕልል ዕልል ይብል ኣሎ ትብል። ንዓኻትኩም ገድፎ እየ። ሓንቲ ጥቕሲ ግን ኣብ ሚክያስ ምዕራፍ 6 ቁጽሪ 8፣ ኣታ ሰብ ንሱ ሰናይ ዘበለ ፍለጠካ፣ እግዚኣብሄር ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽ እውን ብትሕትና ክትመላለስ እንተዘይኮይኑስ፣ ካባኻ ዝደልዮ እንታይ ኣሎ? ስለቲ ዝገበረልና ኩሉ እንታይ ኢና እሞ ነቕርበሉ? ምኽንያቱ ኣብ ቁጽሪ 7 እንታይ እዩ ተጻሒፉ ዘሎ? ቁጽሪ 6ን 7ን፣ ናብ ቅድሚ እግዚኣብሄር እንታይ ሒዘ ክመጽእ እየ? ከመይ ገይረ እየ ኸ ኣብ ቅድሚ ልዑል ኣምላኽ ክሰግድ እየ? ዝሓርር መስዋእትን ኣባይትን ሓደ ዓመትን ከቕርብ ዶ ናብ ቅድሚኡ ክመጽእ እየ? እግዚኣብሄር ዶ በሽሓት ደዓውልን ብኣላፋት ወሓይዝ ዘይትን ባህ ይብሎ እዩ? ስለ በደለይ በኹሪ ወደይ፣ ስለ ሓጢኣት ነብሰይከ ፍረ ኸርሰይ ዶ ኸውፊ እየ? ብዙሕ ግዜ እንታይ ሒዝና ኢና ንቤት እግዚኣብሄር ንመጽእ? ገለ ጽላል ሒዙ ይመጽእ፣ ገለ ሽምዓ ሒዙ ይመጽእ፣ ገለ ምንጻፍ ሒዙ ይመጽእ፣ ገለ ሰባብሕቲ ሒዙ ይመጽእ። እግዚኣብሄር ግን ቅድሚያ ሒዝናዮ ክንመጽእ ዝደሊ። ሽምዓ ሒዝካ ምምጻእ ሓጢኣት ኣይኮነን፣ ግን እግዚኣብሄር ቅድሚያ ሒዝናዮ ክንመጽእ ዝደልዮ ነገር ኣሎ። ብነቢ ሚክያስ ገይሩ ኸዓ ነቶም ህዝቢ ነጊርዎም እዩ። እንታይ ሒዘ እየ ዝመጽእ? ክሳብ በኹሪ ወደይ ምእንቲ ሓጢኣተይሲ፣ ክሳብ በኹሪ ውላደይ እንተሰዋእኩሉ ኣምላኽሲ ይቕበለኒ ዶ ዝብል ሓሳብ እዩ። እግዚኣብሄር ግን ቀሊልን ጥዑምን ዝኾነ ሰብ ክገብሮ ዝኽእል፣ ኣታ ወዲ ሰብ ኢሉ፣ ንሱ ሰናይ ዘበለ ኣፍለጠካ። እግዚኣብሄርሲ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽካ እውን ብትሕትና ክትመላለስ እንተዘይኮይኑስ፣ ካባኻ ዝደልዮ እንታይ ኣሎ? ስለ ቃላቱ እግዚኣብሄር ዝተመስገነ ይኹን። ሕራይ፣ ካልእ ምንጪ ጥቕስና ይስማዕ ኣሎ ድዩ? ይስማዕ ኣለኹ ድየ? እወ፣ እወ፣ ትስምዑ ኣለኹም። ኣቦና መሪጌታ ናይ ብሓቂ ክንደይ እኳ። መዝሙር ደኣ ብምሉኡ መዝሙር ዳዊት ምስጋና እዩ ደኣ። ግን እታ ጥቕሲ ኣይፈልጣን እየ እሞ፣ ስለ ዝተገብረልና ኩሉ እንታይ ውሬታ ክመልሰሉ ዝብልሲ ሓንቲ መዝሙር ኣላ ናይ ኣብ መዝሙር ዳዊት፣ ሓንቲ ንሳ። ካልእ ከዓ መዝሙር 103 ሲ ትባርኮ ነፍሴ ለእግዚአብሔር፣ ትባርኮ ነፍሴ ለእግዚአብሔር ትብል ዘላ፣ ኩሉ ኣዕጽምቴ ለስሙ ቅዱስ፣ ትባርኮ ነፍሴ ለእግዚአብሔር፣ ትርሳዕ ኩሎ ስብሐት ዘይሰሪ ለከ ኩሉ ኃጢአትከ ትብል መዝሙር ዘላሲ ኩላ ብዛዕባ እዚ ኩሉ ዝገብረልና፣ ንንእስነትና ከም ንስሪ ዘሐድሶ፣ ንሓጢኣትና ዝድምስሰልና፣ ኩሉ እዚ ጸብጺባ ነብሰይሲ ትባርኮ ንነብሰይ እያ ትብል። ስለዚ ሲ እታ መዝሙር 103 ብኩላ ክትንበበለይ ምደለኹ። ኣዝያ ትባረካ ሽሙ እያ፣ መዝሙር እያ። እንተዘየሎ ኩሉ መዝሙር ዳዊት ሲ ምስጋናን እልልታን እዩ። ኣፍና ብሰሓቕ መልሓስና ብእልልታ መሊእኻዮ ትብል ኣላ ኣብ ሓንቲ። ግን ሕጂ ስራሕ ስለ ዝሓዝኩ እቲ ጥቕስታት ክረኽቦ ይክእልን እየ። ደሓን ኣብ ስራሕ ኮይነ። ቃለ ህይወት የስምዓልና፣ ዝማሬ መላእኽቲ የስምዓልና። ኤልሳቤጥ ሓብትና፣ እታ ቀዳመይቲ ስለቲ ዝገበረለይ ኩሉስ ንእግዚኣብሔር እንታይ ውርየታ ክመልሰሉ እየ ትብል ኣብ መዝሙር ዳዊት ምዕራፍ 116 ቁጽሪ 12፣ ኣብ ግእዝ ከኣ ምዕራፍ 115 እንታይ እያ ትብል? ምንተ አዐስዮ ለእግዚአብሔር በእንተ ኵሉ ዘገብረ ሊተ እያ ትብል። ንእግዚኣብሔር ስለቲ ሰናይ ዝገበረለይ ኩሉ እንታይ ውሬታ ክመልሰሉ እየ ምስ በለ እንታይ እዩ ዝብል? ጽዋኣ ምድሓን ክወስድ፣ ስም እግዚኣብሔር ድማ ክጽውዕ እየ። ንእግዚኣብሔር ኣብ ቅድሚ ኩሉ ህዝቡ መብጽዓይ ክፍጽም እየ። ኣብ ቅድሚ እግዚኣብሔር ሞት ቅዱሳኑ ክቡር እዩ እንዳበለ እዩ ዝገልጾ ማለት። ሕራይ ሃረገወይኒ ሓብትና ኢድካ ሓፍ ኣቢልኪ ኣለኺ። ኣሜን። እወ፣ ከመይ ውዒልኩም ስድራና ኩልኹም? እግዚኣብሔር ተመስገን ይኹን። ቃለ ህይወት የስምዐና። መዝሙር 86 ቁጽሪ 9 ኸውዶ? መዝሙር 86 ቁጽሪ 9። 86 ቁጽሪ 9 ኣንብብያ እስከ ሃረገወይን። እሺ። ወእግዚኣብሔር፣ ዝፈጠርካዮም ኣህዛብ ኩሎም መጺኦም ኣብ ቅድሚኻ ክሰግዱ፣ ንስኻ እውን ንስምካ እውን ከኽብሩ እዮም። ንስኻ ዓብይን ተኣምራት እትገብርን ኢኻ እሞ፣ ኣምላኽሲ ንስኻ ጥራይ ኢኻ። ወእግዚኣብሔር፣ ብሓቅኻ ምእንቲ ክመላለስ መገድኻ መሓረኒ። I think እታ 9 እያ ሞር። ብጣዕሚ ጽቡቕ። ንስምካ ክፈርህሲ ንልበይ ኣዳልዎ። ብጣዕሚ ብጣዕሚ ጽቡቕ። እግዚኣብሔር ዝፈጠርካዮም ኣህዛብ ኩሎም መጺኦም ኣብ ቅድሜኻ ክሰግዱ ንስምካ እውን ከኽብሩ እዮም እዩ። እዚ ጥራይ ኣመንቲ ስለ ዝኾኑ፣ ኣመንቲ ብፍቓድ፣ ኣመንቲ ብፍቓድ፣ ኣመንቲ ብድልየት፣ ኣመንቲ ብእምነት ክግዝእዎ ከለዉ፣ ዘይኣመንቲ ኸኣ ኣምላኽ ፍጹም ናይ ባሕሪ ኣምላኽ ስለ ዝኾነ፣ እንታይ እዩ ተጻሒፉ ዘሎ? ጸላእትኻ ሳላ ዕብየት ስልጣንካ እናቃባጠሩ ይግዝኡኻ፣ ቅጽዓትካ ምስ በጽሖም ከኣ ሰላሕ ኢሎም ጸሎት ኣፍሰሱ። ስለዚ እቲ ምስጋና ኩሉ ፍጥሩት እግዚኣብሔር ዝፈጠርካዮም ኣህዛብ ኩሎም መጺኦም ኣብ ቅድሜኻ ክሰግዱ ንስምካ እውን ከኽብሩ እዮም እዩ። ምኽንያቱ ኣምላኽ ሎም መዓንቲ ተወዲኡ ምስ በሎም ሓደ ሰብ ከማኻኒ ዝኽእል የልቦን ማለት እዩ። ስለዚ ዝፈጠርካዮም ኣህዛብ ኩሎም መጺኦም ኣብ ቅድሜኻ ክሰግዱ ንስምካ እውን ከኽብሩ እዮም። ንስኻ ዓብይን ተኣምራት ትገብርን ኣምላኽ ኢኻ እሞ ኣምላኽሲ ንስኻ ጥራይ በይንኻ ኢኻ። ስለዚ ኸኣ እዩ ድርሳናተይ ንጎይታ ኢየሱስ ዕልል ይብል ኣሎ፣ ዕልል ዕልል ይብል ዝብል ናይ ምስጋና መዝሙር ዝተዘመረልና። ሕራይ፣ ካብ ሓድሽ ኪዳን። ሕራይ፣ ሕራይ ሳሙኤል ሓውን። መዝሙር 139 ፍቕዲ 14። መዝሙር 139 ቁጽሪ 14። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። እግዚኣብሔር ይመስገን። እግዚኣብሔር ይመስገን። ኣቦና ዳዊት፣ ካብ 13 ዶ ክትጅምራ ሳሙኤል ሓውና? ንኾላሊተይ ንስኻ ፈጢርካየን፣ ኣብ ከርሲ ወላዲተይ ኣሊምካኒ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ብሓቂ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። ክሳብ 18። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላኻን። ኣዒንትኻ ድቂ ከለኹ ረኣያኒ። እተን ምዱባት መዓልታተይ ሓንቲ እኳ ከይነበረት፣ ኩለን ኣብ መጽሓፍካ ተጻሕፋ። ኦ ኣምላኽ፣ ሓሳባትካ ንኣይ ክንደይ ክቡር እዩ! ቁጽሩስ ክንደይ ዓቢ እዩ! እንተ ቆጸርክዎ ካብ ሑጻ ይበዝሕ፣ እንተ ነቃሕኩ ገና ምሳኻ እየ። ኣሜን፣ ኣሜን። ቃለ ህይወት የስምዓልና። ልቢ ኣምላኽ ዳዊት ውዕለት ኣምላኽ ክቆጽር ምስ ጀመረ፣ ዝቁጸር ዘይከኣል ኮይኑ ረኺብዎ። በቃ እንተቆጸርክዎ ካብ ሑጻ ይበዝሕ። ክቁጸር ዘይከኣል ውዕለት ኣምላኽ ክቁጸር ዘይከኣል እዩ። እንታይ ኢሉ ግን ኣብ መወዳእታ? እንተ ነቃሕኩ ግን ምሳኻ ኢሉ። ቃለ ህይወት የስምዓልና ሳሙኤል ሓውና። ሕራይ ዶክተር ጽጋብ። ዶክተር። ሕራይ። ኣነ ኸኣ ኣብ ዘዳግም ምዕራፍ 10 ካብ ፍቕዲ 12 ስጋብ 13 ዘሎ እንታይ ይብልሲ፣ ኦ እስራኤል፣ ሕጂኸ ንእግዚኣብሔር ኣምላኽካ ክትፈርሆ፣ ብኹሉ መገዱ ክትመላለስ፣ ንእግዚኣብሔር ኣምላኽካ ድማ ከተፍቅሮ፣ ብኹሉ ልብኻ ብኹሉ ነፍስኻን ከተገልግሎ ምእንቲ ክጸብቐልካ፣ እዚ ኣነ ሎሚ እእዝዘካ ኣለኹ። ናይ እግዚኣብሔር ትእዛዛትን ሕግታቱን ክትሕሉ እንተዘይኮይኑስ፣ እግዚኣብሔር ካባኻ ዝደልዮ እንታይ እዩ? ይብል እሞ ኣባ ብጣዕሚ ቃለ ህይወት የስምዓልና። ኣቦይ ዶክተር፣ ንእግዚኣብሔር ምፍራህ ዝብል ኣርእስቲ ሂቡ፣ ዘዳግም 10 ካብ 12 ክሳብ 13 እዮም ከንብቡልና ጸኒሖም። ዎ እስራኤል፣ ሕጂኸ ንእግዚኣብሔር ኣምላኽካ ክትፈርሆ፣ ብኹሉ መገዱ ክትመላለስ፣ ንእግዚኣብሔር ኣምላኽካ ድማ ከተፍቅሮ፣ ብኹሉ ልብኻን ብኹሉ ነብስኻን ከተገልግሎ ምእንቲ ክጽብቐልካ፣ እዛ ኣነ ሎሚ ዝእዘካ ዘለኹ ናይ እግዚኣብሔር ትእዛዛትን ሕጋጋትን ክትሕሉ እንተዘይኮይኑስ፣ እግዚኣብሔር ካባኻ ዝደልዮ እንታይ ኣሎ? ቃለ ህይወት የስምዓልና። እቲ መዝሙር ናይ ሎሚ ምንጪ ናይቲ መዝሙር ምንጭታት ክንርኢ ጸኒሕና። እታ መወዳእታ ንሪኣ ኸኣ፣ እዚ መዝሙር እዚ ንዓይ እንታይ እዩ? ስለዚ ድርሳናተይ ንጎይታ ዕልል ይብል ኣሎ። እቲ ንጎይታ ነቕርቦ መዝሙርን ዕልልታን ውዳሴን ሓጎስን ምስ ምርካብን ምስኣንን፣ ምስ ጽጋብን ጥሜትን፣ ምስ ምዳቕን ምትንሳእን ዝተሓሓዝ ኣይኮነን እዩ። ኩሉ ግዜ፣ ኩሉ ግዜ ብጎይታ ተሓጎስ እዩ። እቲ ናይ ብሓቂ ሓጎስ ምስቲ ኩነታትና ክቅየር ከሎ ዝቀያየር ኣይኮነን። ስለዚ ኸኣ እዮም ኣቦታትና ሃዋርያት ኣብ ማእከል ቤት ማእሰርቲ የእጋሮምን የእዳዎምን ኣብ መቑሕ ኣትዩ ዘባኖም ደምን መግልን እንዳወሓዘ ከሎ ኣብ ውሽጢ ቤት ማእሰርቲ ብሓጎስ ዝዝምሩ ዝነበሩ ማለት እዩ። ብጎይታ ኩሉ ሳዕ ተሓጎሱ። ስለዚ ሓጎስና እሱ ምዃኑ ከነረጋግጽ ኣለዎ ማለት እዩ። ዝሓሰብናዮ ክሰልጠና ከሎ ንዝምር፣ ንውድስ። ዝሓሰብናዮ ምስላጥ ኣብና ክንምለስ ከለና ከነጉረምርም ንውዕል ተደኣ ኮይንና ብሓቂ እቲ ሓጎስ ጎይታ ኣይኮነን ማለት እዩ። ስለዚ እቲ ብጎይታ ንሕጎሶ ሓጎስ ምስ ምርካብን ምስ ምስኣንን ምስ ምጥዓይን ምስ ምሕማምን ምስ ምድቀትን ምስ ትንሳኤን ምስ ምስላጥን ምስ ዘይምስላጥን ዝተሓሓዝ ኣይኮነን። ብጎይታ ኩሉ ሳዕ ተሓጎሱ። ስለዚ ኣቦታትና ሃዋርያት ክሓስሩ ከለዉ እውን ከይተረፈስ ሕስራኖም ንኽብሪ ኣምላኽ ምዃኑ ምስ ኣስተውዓሉ፣ ምእንቲ ስሙ ክሓስሩ ብቑዓት ኮይኖም ስለ ዝተረኽቡ ካብቲ ዋዕላ እናተሓጎሱ ወጹ። ስለዚ እግዚኣብሔር ይመስገን፣ እዚ ሕጂ ኣብ መድረኽ፣ ኣብ ኣውደ ምህረት ቅድስቲ ቤተ ክርስቲያን ኮይንና ንዝምሮ መዝሙር ኣብ ትሕቲ ዝኾነ ይኹን ኩነታት ኮይንና ክንዝምሮ ምስ እንኽእል፣ ሽዑ እዩ እቲ ሓጎስ እግዚኣብሔር ይኹን ሓይልኹም። ብእግዚኣብሔር እመኑ እሞ ክቐንዓኩም እዩ። ሓጎስ እግዚኣብሔር ይኹን ሓይልኹም ዝተባህለ እሞ፣ እግዚኣብሔር ይመስገን፣ እቲ ብጎይታ ኩሉ ሳዕ ተሓጎሱ ዝበሃል ናይ ጎይታ ምዃኑ፣ ባህሪ ኣምላኽ ምፍላጥና፣ ነቲ ኣምላኽ ብደሙ ተበጀወና፣ ናብኡ ክንመጽእ ከለና መሓሪ ኣምላኽ ምዃኑ ምፍላጥና፣ እዚ እዩ እቲ ምንጪ ሓጎስ ማለት። እሞ በዚ ሓጎስ እዚ ክንሕጎስ፣ ሓጎስ ኩላህና ዝኸውን እግዚኣብሔር ይደግፈና። ሕራይ ናብ እቲ ናይ ሎሚ ኣርእስትና ክንምለስ ኢና ከም ፍቓድ እግዚኣብሔር። 7.9 ረብሓታት እምነት ኣብ ዝብል ኣርእስቲ ኢና ዘለና ሎም ምሸት። 14 ዝኾኑ ንኡሳት ኣርእስቲ ኸኣ እምነት እንታይ ይጠቅም ንዝብል፣ እታ ቀዳመይቲ ቁጽሪ 1 ተጠቒሳ ዘላ እምነት ሕድገት ሓጢኣት የውህብ። ቀንዲ ኣርእስትና ኣብዚ መሬት እዚ ሓጢኣት እዩ። ሓጢኣት ከኣ እቲ ባዕላህና ንሰርሖ ሓጢኣት እንተዘይኮይኑ ካልእ እዩ። ሰብ ሓጢኣት እንተስዒሩ ብደገ ዝመጽእ ናይ ሰባት ይኹን ናይ መናፍስቲ እከይ ይኹን ሕቡእ ግሁድን ይኹን መሰናኽላት ክስዕር ዋላ ሓንቲ ጸገም የብሉን። እቲ ቀዳማይ ግን፣ እቲ ቀዳማይ ቃልስና ግን ንባህርና ንውሽጥና ክንስዕር ምቅላስ እዩ። ስለዚ ኣብ ኢሳያስ ምዕራፍ 59 እቶም ዝነበርና ኣብ ቁጽሪ 1 ከለና ጠቒሰያ ነይረ። ንዓኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላልየኩምሲ ሓጢኣትኩም እዩ። ሕጂ እዚ ሓጢኣት እዚ ኣብቲ ግዜ እቲ እዚ ምስ ኣምላኽ ፈላልይዎም ዘሎ በዲልና ካብ ዝብል ሕሊና ናብ እግዚኣብሔር ተቕሪቦም ኣምላኽ ነቲ ሓጢኣት የፍርሶ እሞ ሓጥኣን ከኣ ምስ ኣምላኾም ይራኸቡ እዩ። ስለዚ እዩ ኸኣ ጎይታ የሱስ ክርስቶስ ኣነስ ንጻድቃን ክጽዋዕ ኣይመጻኹም፣ ኣነ ንሓጢኣት ክጽውዕ፣ ንሓጥኣን ናብ ንስሓ ክጽውዕ እየ መጺኤ። ካብቶም ንስሓ ዘየድልዮም 99ንሲ በታ ሓደ ዝንሳሕ ሓጢኣተኛ ሰብ እግዚኣብሄር ይሕጎስ ኢሉ ንዓና ንሓጥኣን ዓቢ ተስፋ ሰሪዕልና ኣሎ እዩ። ስለዚ ኣብዞም 14 ነጥብታት ንጉባኤ ይጠቅም ይብሎ ተወሳኺ ሓሳባት ዘለና ኣብ መንጎና ብዙሓት ሰብ ሞያ ርኢ ስለ ዘለኹ፣ ተወሳኺ ነቲ ህዝቢ ይጠቅም እዩ ንብሎ ሕቶ፣ ርእይቶ፣ ከምኡውን ነቐፌታ ናይ ሎምን ናይ ትማልን ጌጋ ንጽባሕን ንድሕር ጽባሕን ከይንደግሞ ምእንቲ መእረምታ ክኾነና፣ ጉድለትና ክትሕብሩና ኸዓ ብትሕትና ንጽበ ማለት እዩ። እተን ናይ ሎሚ ብእምነት ዝርከብ ረብሓታት ካልኣይ ደጊመየን ነይረ፣ ምናልባት ኩላህና ኣርኪብናለን ክንከውን፣ እቶም መጽሓፍ ሒዝና ዘለና ግንጽል ኣቢልና ክንረኽቦ ኢና። ኣየናይ እምነት እዩ ዝኹሉ ዘርብሕ ግን፣ ዓይነታት እምነት ኣብ ዝሓለፈ ግዜ ስለ ዝረኣና ንዕኡ መሰረት ብምግባር እዩ። እቲ እምነት ዝበሃል ዘሎ፣ ካብቲ ዓይነታት እምነት፣ ሙሉእ እምነት ምስ በለ ጎደሎ እምነት፣ ህያው እምነት ኢሉ ምዉት እምነት፣ እምባታት ዘግዕዝ እምነት ምስ በለ ድኹም እምነት ኢሉ ጠቒስዎ ስለ ዘሎ፣ እዚ እምነት እዚ ረብሓ እምነት ኢልዎ ዘሎ እቲ ፍጹምን ምሉእን እምነት ካብ ኣምላኽ ዝርከብ እምነት ማለት እዩ። ሕራይ፣ ቁሩብ ደቓይቕ ኣሎና፣ እቲ ግዜና ንጠቐመሉ። ንእሽተይ ዶ ክብል ኣነ? ምዃን ብዙሕ ስራሕ እንዳሓዝኩ እንዳኾንኩሲ፣ ኣየድሃብኩን ጥራሕ ከይከውን እሞ ካብቲ መስመር ውፅእ ከይብል ኣርሙን ኢኹም። ሕራይ፣ ሕራይ። እምነት ሲ መሰረት ህይወት እያ። ምክንያቱ ተኣምኖ ወላዲ እንተዘይህልወካ ክትዓቢ ኣይትኽእልን። ተኣምኖ ሰብ እንተዘይሃልዩካ፣ ተኣምኖ ዓርኪ እንተዘይሃልዩካ፣ ወይ ተኣምኖ ሓው እንተዘይሃልዩካ፣ ተኣምኖ ሰብ ዋላ ዝኾነ ሰብ ሲ ተኣምኖ እንተዘይሃልዩካስ ሽግርካ ከተንፍሶ እውን ኣይትኽእልን፣ ከተዛረቦ ከተውፅኦ እውን ኣይትኽእልን። ስለዚስ እትረፍ እምነት ናብ ኣምላኽ ሲ ናብ ሰብ እምነት ከማን ክንደይ የድልየካ። እምነት ሲ መሰረት ናይ መዕበይና እዩ፣ ናይ መዕበይ መሰረት እዩ። መንፈሳዊ ይኹን ስጋዊ ይኹን ኩሉ ግዜ እምነት ሲ ክህልው ኣለዎ። ኣብ ጎይታ እምነት እንተህሊና ኸኒ ኣቤት ክንደይ ጥዕም፣ ደቂስካ ትሓድር። ተኣምኖን ልኢኻስ እንታይ ጎደለና ኣይትብል ይብል ምስላት ኣቦታት። ተኣምኖ ጎይታ ሒዝካ ግዳ ክንደየናይ። ምክንያቱ እምነት እንድሕር ኣለካ ተስፋ ኣለካ፣ ተስፋ ተሊካ ከዓ ህይወት ኣለካ። ኩሉ ግዜ እምነትን ተስፋን ተተረኣኢሰን እየን ዝኸዳ። ምክንያቱ እሰን እየን መሰረት ህይወትና ኣብዚ ዓለም። ምክንያቱ ኩሉ ግዜ ብመርገም ናይ ኣቦና ኣዳም ዝወረስናዮ ሓጢኣት ስጋና ኩሉ ግዜ ናብ ሓጢኣት ከዛዙ፣ መንፈስና ከዓ ኩሉ ግዜ ከምዚ ኣይትግበር ክብለና፣ ኣብ መንጎ ዝውለድ ጭንቀት፣ ሕማም፣ ገለ ተስፋን እምነትን እንተዘይህልወና ነይሩ ወይ እምነትን ተስፋን እንተዘይህልወና ነይሩ ክንነብር ኣይከኣልናን። ስለዚ እቲ ዓቢ ነገር እምነት እዩ። ዝኾነ ከቢድ ጾር ንጎይታ እንድሕር ሒዝካ ፈኲስ እዩ፣ ቀሊል እዩ። ከምቲ ኩሉ እቲ ቃሉ ዝብሎ ጾረይ ከቢድ ኣይኮነን፣ ኣርዑተይ ፈኲስ እዩ፣ ንዑ ናባይ ዝብለና ጎይታ እምነትና ክንብርትዕ ኣጆኹም ዝብል ኣምላኽ፣ ኣጆኹም ዝብል ጎይታ ኣቦን ክህልወካ ከሎስ እሞ ከዓ ክትፈልጦ ከለካ ኣየናይ ጾር እዩ ካባኻ ዘይቀልል፣ ኣየናይ ጾር እዩ ዘይፈኩስ፣ ካብ ዝባና ዘይለዓል ዘይቅንጠጥ። እምነት እንድሕር ደይብልና ተስፋ የብልናን፣ ተስፋ እንድሕር ደይብልና ከዓ ህይወት የብልናን። ስለዚ ምንጪ ናይ ህይወትናን ናይ ሓጎስናን ናይ ሰላምናን እምነት እዩ ዓብዪ እምነት፣ እታ ዓባይ እምነት፣ እታ ምልእቲ እምነት። ስለዚ ቃለ ህይወት የስምዓልና። ስም ቴንክ ዩ። ኣሜን ኣሜን። ኤልሳቤጥ ሓፍትና፣ ኣብታ ኣቦታትና ተኣምኖሰ መሰረት ይእቲ ወካልኣት ህንፃ ወንድቂ ክብሉ ከለዉ እምነት መሰረት እዩ። ሃዋርያ ቅዱስ ጳውሎስ ከዓ ኣብ 11 ክገልጽ ከሎ እምነት ምስ ተስፋን ምስ ዘይረአ ነገር ገይሩ ገሊጽዎ ኣሎ። ነቲ ምርዳእ ዝኣበየና ዝኸበደና ከመይ ኢሉ ይኸውን ዝብል ሕቶ ዝመጽእ ሓንቲ መልሲ እያ። እታ መልሲ እስመ ኣልቦ ነገር ዘይሰኣኖ ለእግዚአብሔር፣ ንእግዚአብሔር ዝሰኣኖ ነገር የለን። ኣዴና ቅድስት ድንግል ማርያም ነቲ ብስራት ናይ ቅዱስ ገብርኤል መልኣኽ ዝተቐበለቶ ከዓ በዛ ቃል እዚኣ እያ ማለት እዩ። ንእግዚአብሔር ዝሰኣኖ ነገር የለን። ነቲ ንዓና ርሑቕ ንዑ ቀረባ እዩ። ነቲ ንዓና ከቢድ ንዑ ቀሊል እዩ። ነቲ በይንና መሪር ምስኡ ምቁር እዩ ማለት እዩ። ስለዚ እምነት ኣብ ማሕበራዊ ናብራ ኣብ ኩሉ ኣቦታት እንታይ እዮም ዝብሉ? ኣቦነት ብእምነት፣ ኣደነት ብሕጊ። ኣደነት ብሕጊ፣ ኣቦነት ብእምነት እዩ። እምነት እንድሕር ዘየልዩ ሰብ፣ እንድሕር ዘይኣሚንና ከም ሰባት እውን እንተ ዘይኣሚንና ክንእመን ኣይንኽእልን ኢና። እንተ ዘይኣሚንና ክንቀስን ኣይንኽእልን ኢና። ስለዚ እቲ ምእማን ግን ንመን ተኣምን ግን ብጣዕሚ ኣገዳሲ እዩ። ሕራይ ካልኦት? ሕራይ ምናልባት እቶም ድንጉልና ዝኣተና ኣገዳሲ ስለ ዝኾነ እዚ ረብሓታት እምነት ኢልዎ ዘሎ፣ ምኽንያቱ ሰብ ሎሚ እቲ ኣማኒ ኣምላኽ ዝነበረ እውን ህዝብታት እውን ናብ ኣረምነት ኣብ ዝቕየረሉ እዋን ስለ ዘለና እዚ ርእሲ ብዛዕማ ኣገዳሲ እዩ። ስለዚ እምነት ኣብ ኣምላኽ ምእማን ዝብል ኣርእስቲ ኣብ ገዛ ርእስኻ ምእማን ኢሎም እዮም ዝልውጥዎ ዘለዉ ማለት እዩ። ስለዚ እንታይ ይጠቅም ዝብል ኣሕፅር ኣቢለ ክደግመን እየ። ቁፅሪ 1 ሕድገት ሓጢኣት የውህበና። ቁፅሪ 2 ሰማያዊ ርስቲ የውርሰና። ቁፅሪ 3 በረኸት ኣምላኽ የውህበና። ቁፅሪ 4 ህያዋን ይገብረና። ቁፅሪ 5 ካብ ቀጻዒ ሕጊ ሓራ የውፅኣና። ቁፅሪ 6 ውልድነት የውህበና። ቁፅሪ 7 ትብዓት የውህበና። ቁፅሪ 8 ንክርስቶስ ኣብ ልዕሌና ይሕደረልና። ቁፅሪ 9 ጽንዓት የውህበና። ቁፅሪ 10 ኣበርን ነቐፋን ዘይብሎም ንጹሃት ክንከውን ይገብረና። ቁፅሪ 11 ትንሳኤ የውህበና። ቁፅሪ 12 ከነስተውዕል የኽእለና። ቁፅሪ 13 ክንእዘዝ የኽእለና። ቁፅሪ 14 ሓይሊ የዕጥቐና። ኣይተወድኡን፣ ኣብ ዝመጽእ ግዜና ክንሪኦም ኢና። ሓራይ ሃረገ ወይና ሓብትና። ኦኬ። ኦኬ፣ ያ። እንታይ ክብል ኢለ እየ ሕጂ ሲ፣ ብዙሕ ግዜ እምነት እንድሕር ዘይብልና ብእምነት ዘይኸውን ነገር ኩሉ ከንቱ ምዃኑ እዩ። መጀመርያ ክትኣምን ከም ዘለካ፣ ኣሚንካ ተረዲእካ ትገብሮ ነገር ፍሬ ከም ዘለዎ፣ ግን ዋላ ይኹን እምበር እቲ መንፈስ ቅዱስ ኣባና እንተዘየሉ፣ እቲ መንፈስ ቅዱስ ከዓ ክህሉ እንተኮይኑ ከዓኒ ድልውነት ክህልወና፣ ክንቀርብ ከም ዘለና። ስለዚ እቲ መንፈስ ቅዱስ ኣባና ሓዲሩ እዩ እቲ ኩሉ ክዓይ ዝኽእል። ስለዚ እቱ ንኣብነት ብኣፍና ንኣምን ኢና ክንብል ኢና፣ ወይ ከዓ ንኣምን ከዓ ይመስለና። ግን እቱ ንኣምኖ ነገርን እቱ ንገብሮ ነገርን ሓደ ሓደ ግዜ እውን ዝገራጨወና ነገር ስለ ዘሎ፣ ብሓቂ እቱ ድልውነት ብፍጹም ልቦና ቀሪብካ ዋላ እኳ ጌጋ ዓይነት መንገዲ ክህልወና እውን ይኽእል እዩ፣ እቲ ዝመስለና ነገር ክንከይድ፣ ግን እቲ መንፈስ ቅዱስ ባዕሉ ከዓኒ ስለ ዝኣልየና ናይ ግድን ግን ፍጹም ዝኾነ ድልውነት እንተልዩ ኩሉ ነገር ዝዕረ ኮይኑ ይስምዐኒ። ምክንያቱም ብዙሕ ግዜ ከዓ ብዙሕ ዝገራጮ ነገር ስለ ዘሎ ብኡ ቁሩብተይ እንተተብርሁልና እውን ጽቡቅ ምኾነ ኮይኑ ይስምዐኒ። እግዚኣብሔር ይመስገን። ቃለ ህይወት የስምዓልና። ሃረገ ወይኒ ሓብትና። ኣቦታትና እንታይ እዮም ዝብሉ? ብኣፉ ኣሚኑ ብልቡ ዝኽሕድ ከም ይሁዳ፣ ብልቡ ኣሚኑ ብኣፉ ዝኽሕድ ከዓ ከም ጴጥሮስ ይብሉ ማለት እዩ። ይሁዳ ብልቡ ክሒዱ ከሎ ብኣፉ ግን በሃ ረቢ መምህር ከመይ ውዒልካ እንዳበለ ዋላ ከትሕዞ ከሎ እውን እናሰገደ ስለዚ ብልቡ ክሒዱ ብኣፉ ዝኣምን ከም ይሁዳ፣ ብልቡ ኣሚኑ ብቓሉ ዝኽሕድ ከዓ ከም ጴጥሮስ እዩ። ስለዚ ክልቲአን ጌጋ እየን። ጴጥሮስ ከዓ ብንስሓ እዩ ድሒኑ ማለት እዩ። ስለዚ እቲ መለክዒ ንሕና ጽቡቕ ንብሎ ወይ ብመገዲ እምነት ኮይኑ ዝስማዓና ግን ቅዱሳን ኣቦታትና መለክዒ ገይሮም ልዮም ማለት እዩ። ስለዚ መጀመርያ እቲ ንሓስቦ፣ እቲ ንዛረቦ፣ እቲ ንገብሮ ከም ፍቓድ እግዚኣብሔር ብመለክዒ እምነት ድዩ ኣይኮነን፣ መለክዒና ቃል እግዚኣብሔር እዩ ማለት እዩ። ምስ ቃል እግዚኣብሔር ዝሰማማዕ እንተኮይኑ፣ ካልኣይ ከዓ መሰል ሰባት ዘይትንክፍ፣ እግዚኣብሔር ናይ ማንም ሰብ መሰል ክንትንክፍ ኣይደልን እዩ ማለት ብግብሪ ከዓ ምሂርና እዩ። ዋላ ብዛዕባ ይሁዳ ክዛረብ ከለውን ዝግባእ ክብሪ ሂቡ፣ ካልእ ምልክታት እንዳሃበ እቲ ዘትሕዘኒ እዚ ይሁዳ እዩ ምባል ቀሊል እዩ፣ ቀሊል እዩ ንዑ ማለት። ግን መን እዩ እቲ ዘትሕዘካ ክብልዎ ከለኹ፣ ኣነ ከምዚ ገይረ ቆርሸ ክህቦ ከለኹ ከምዚ ገይሩ ዝጸብሕ ምልክታት እንዳሃበ፣ ምናልባት ይሁዳ እንተ ደኣ ተነሲሑ ኣምላኽን ንሱ ጥራይ እዮም ዝፈልጥዎ ማለት። ኣብ ከባቲ ኣበሳ፣ ወልድ ከባቲ ኣበታ፣ መንፈስ ቅዱስ ከባቲ ኣበሳ ዝብልዎ ከዓ እሱ እዩ ማለት። ይሁዳ ኣምላኽ ምስ ከም ዝፈለጦ ፈሊጡ ብውሽጡ ተመሊሱ እንተዝኸውን ነይሩ፣ እቲ ዝነበሮ ናይ ክሕደት ወይ ጎይታኻ ናይ ኣሕሊፍካ ናይ ምሃብ ኣምላኽ ጥራይ ዝፈልጦ ስውር ሓጢኣት ኮይኑ ምስ ተነስሐ ከዓ ምስ ተደምሰሰ ነይሩ ማለት። ስለዚ እቲ ካልኣይ መሰል ሰባት ዘይትንክፍ፣ እቲ ንሕና ንሓስቦ ክንዛረቦ ንደሊ ዘለና መሰል ሰባት ዘይትንክፍ፣ ዋላ ብዛዕባ ገዛእ ርእስና፣ ብዛዕባ መሰልና፣ ብዛዕባ ድሕነትና ክንዛረብ ግቡእና እዩ። ብዛዕባ ድሕነትና ክንዛረብ ከለና ንኻልኦት ሰባት ዝትንክፍ ወይ ንኻልኦት ሰባት ዘጸልም ዘረባ ክንዛረብ ብሚዛን እምነት ግን ፈጺሙ ኣይፍቀድን እዩ። ንኣብነት ዮሴፍ ድሕሪ 3 ዓመት ካብ ቤት ማእሰርቲ ወፂኡ ብዛዕባ እቲ ንሰይቲ ጎይትኡ ክደፍር ፈቲኑ ተባሂሉ ዝቐረበሉ ክሲ ብዛዕባ ገዛእ ርእሱ ክዛረብ ምስ ተፈቕደሉ እንታይ ኢሉ? ኣነ ካብ እብራዊ ተጨውየ ዝመጻኹ እብራዊ እየ። ካብ እብራውያን ተጨውየ ዝመጻኹ እብራዊ እየ። ናብዚ ቤት ማእሰርቲ ዘእቱ ሓጢኣት ከዓ ኣይፈጸምኩን። ናብዚ ቤት ማእሰርቲ ዘእቱ ገበን ከዓ ኣይፈጸምኩን ኢሉ። ስለዚ ንሰይቲ ጲጢፋር ኣየልዓላን። ብዘይኮነ ብግልባጡ ስለ ዘወንጀለቶ ወይ ስለ ዘእሰረቶ ኣየልዓላን። ንጲጢፋር እውን ኣየልዓሎን። የሕዋቱ ስለ ዝሸጥዎ እውን ብዛዕባ ኣሕዋቱ ኣይተዛረበን። ግን እንታይ ኢሉ? ኣነ ካብ እብራውያን ተጨውየ ዝመጻኹ እብራዊ እየ፣ ናብዚ ቤት ማእሰርቲ ዘእቱ ገበን ከዓ ኣይፈጸምኩን። ስለዚ እቲ ብመስፈር እምነት ንሕና ንሓስቦን ንዛረቦን ንገብሮን ምስ ቃል እግዚኣብሔር ዝሰማማዕ ወይ ከዓ ምስ ቃል እግዚኣብሔር ዝጋጮ ክኸውን የብሉን። ካልኣይ መሰል ሰባት ዝትንክፍ ክኸውን የብሉን። ሳልሳይ ከዓ ንዓና ብቐረባ ይኹን ብርሑቕ፣ ብቐጥታ ይኹን ብተዘዋዋሪ ንዓና ዘሕትት፣ ብሓጢኣት ኣብ ቅድሚ እግዚኣብሔር፣ ብሕጊ፣ ብገበን ኣብ ሕጊ፣ ብነውሪ ኣብ ሕብረተሰብ ዘይሕትት ምስ ዝኸውን፣ እዚ ብመስፈር እምነት ንሓስቦ፣ ብመስፈር እምነት ንዛረቦ፣ ብመስፈር እምነት ንገብሮ ስራሕ በዘን ሰለስተ እዚአን ከም ዝልካዕ እዮም ኣቦታት ቤተክርስትያን ዝምህሩ እዩ። ምናልባት ሓሳብ ክተረድአዮ እንተኮይነ፣ ሃረገ ወይኒ ሓብትና። እዋ፣ እዋ፣ ጽቡቅ ገር ተረዲእኩም ኣሎ እምበር፣ ጽቡቅ ገርኩም። Thank you። ቃለ ህይወት የስምዐና። ኣሜን፣ ኣሜን። ንኩላህና ቃለ ህይወት የስምዓልና። ኣሜን። ሕራይ ካልኦት ኣብዚ ርእስትና ዘለና ሕቶ፣ ርእይቶ፣ ተወሳኺ ሓሳባት፣ ነቐፌታ? ቁፅሪ 5፣ ካብቲ ቀጻዒ ሕጊ ሓራ የውፅኣና ዝብል ኣርእስቲ። እቶም ኣይሁድ ነቲ ሕጊ ሙሴ እናተቐበሉ ንክርስቶስ ኣይተቐበልዎን። እቲ ዝመጸ ሕጊ ኸኣ ናብ ክርስቶስ ከብጽሓና እሞ ክርስቶስ ከኣ ነቲ ዝተዋህበ ትንቢት ፈጺሙ ከድሕነና እዩ። ነቲ ሕጊ ሙሴ ተቐቢሎም ንክርስቶስ እንተ ዘይተቐቢሎሞ እቲ ሕጊ መፍረዲ ስለ ዝኸውን እዩ ቀጻዒ ሕጊ ኢልዎ ማለት እዩ። ብጣዕሚ ሎሚ ኸኣ ኣብ ዘበን ምሕረት ኮንካ ናይቲ ናይ ብሉይ ኪዳን ዝነበረ ኣይትሓዝ ኣይትልከፍ ዝብል ሕጊ ክትሪኦ ከለኻ ኸኣ ክሳብ ክንደይ ኣብ ዘበነ ምሕረት ኣብ ዘበነ ሓራ ከም ዘለና ኸኣ ብኡ ብምንጻጸር ኢና ዝያዳ ከነስተውዕሎ ንኽእል ማለት እዩ። ኣቦኒ ኩሉ ሻብ እሲታ ብዛዕባ ናይ ሕግን ፍርድን ቅድሚ እቲ ሕጊ ምውፃኡ ዝነበረ ኩሉ ሻብ never be clear ከመይ ገይረ ከም ዝርድኦ ከማን ኣይርድአንን እዩ። The simplest thing ክትርድኦ ሓጢኣት እንተጌርካ ሕጊ እንተጥዒስካ ፍርዲ ከም ዘለካ እሱታት ከምኡ ከሎ ሲ ብዛዕባ ቅድሚ እቲ ሕጊ ምውፃእ ዝነበረ ኣብታት ዘሎ ፅሑፋት ዋላ ሓንቲ ተረዲኡና ኣይፈልጥን። I don't know why. It looks like contradict ዝገብር ኮይኑ ይስምዐኒ ሓደ ሓደ ግዜ። ኣብዚ ናይ ሎሚ ኣርእስትና ብዛዕባ ሕጊ ክዛረብ ከሎ ሲ ቅድሚ 430 ዓመት ሕጊ መጸ ኢሉ። ኣብ እቲ ብድሕሪ ኣቦና ኣብርሃም ክሳብ ዘበን ሙሴ ማለት እዩ። ሕጂ ስለዚ እቲ ሕጊ ኣብ ሰለስተ እዮም ዝኸፍልዎ ማለት እዩ። ክሳብ እዚ ሕጂ ዘለናዮ ካብ ኣቦና ኣዳም ክሳብ ሙሴ ዝነበረ ሕጊ ልቦና ይበሃል። ዝኾነ ዓይነት መምርሒ ጽሑፍ ኣይነበረን ማለት እዩ። እቶም 15 ኣቦ ኣቦታት ወይ ከዓ ፓትርያርክ ንብሎም ከም በዓል ኖህ ዝኣመሰሉ በዓል ሄኖክ ዝነብርዎ ዝነበሩ ግን ብሕጊ ልቦና ይመላለሱ ነይሮም። እዚ ብሕጊ ልቦና ብዘይ ሕጊ ጽሑፍ ብሕጊ ልቦና። ሄኖክ ከዓ ምዕራፍ 19 ሰብ ብጸሊም ቀለም ሃይማኖቱ ከጽንዕ ኣይተፈጥረን፣ ከም መላእኽቲ ኣምላኽ ብሕጊ ልቦና ክነብር ከም ዝተፈጥረ፣ ካብ ሓጢኣት ምስ ወደቐ ግን ሕጊ ጽሑፍ ከም ዝመጸ፣ እዚ ከዓ ሕጊ ኦሪት ይበሃል። ሕጊ ኦሪት ዝበሃል ከዓ ካብ ዘበነ ሙሴ ክሳብ ዘበነ ክርስቶስ እዩ። እዚ ቁጽሩ ዓመቱ ከይተረፈ ክንደይ ዓመት ከም ዝኾነ ኣቐሚጦም ኣለዉ ኣቦታት ማለት እዩ። ካብ ክርስቶስ ክሳብ መወዳእታ ዓለም ዘሎ ከዓ ሕጊ ክርስትና፣ ሕጊ ክርስቶስ፣ ሕጊ ክርስትና ይበሃል ማለት እዩ። ስለዚ እቲ ቅድሚ ሕጊ ምምጽኡ ዝነበረ ሕጊ ልቦና ይበሃል። እቲ ጽሑፍ ከይመጸ ከሎ ከዓ ብሕጊ ልቦና እግዚኣብሔር ኣብ ልቦም የሕዲሩሎም ከዓ ነቲ ኣብ ሕጊ ዝተጻሕፈ ኣቐዲሞም ይፍጽምዎ ነይሮም ማለት እዩ። ስለዚ እቲ ሕጊ እንተዘይጸሓፍ ነሩሲ ሓጢኣት ኣይምኾነካን ነይሩ ዶ? ገለ ኣብታት እዩ መስለኒ ቁርተይ ሳይ ዘብለኒ ዘሎ። ብትኽክል፣ ብትኽክል ወ፣ ብትኽክል። ኣብ ጽርግያ፣ ንኣብነት ኣብ ጽርግያ ምልክት ናይ ጽርግያ እንተዘየልዩ እቲ መገዲ ትራንስፖርት በየናይ መገዲ ክቐጽዓካ? ኣነ ከምዚ ምልክት የለን ኣይረኣኹን፣ ስለዚ ስለ ዘይረኣኹ ታቤላ ስለ ዘይረኣኹ ቅጻዕ ኣይግባኣንን እየ ክትብል ትኽእል ኢኺ ማለት እዩ። ስለዚ ኸኣ እዩ እግዚኣብሔር ኣነጺሩ ካብ ኩሉ ኣብ ገነት ዘሎ ኦም ብላዕ፣ ካብታ ኣብ ማእኸል ገነት ዘላ ኦም እንተበሊዕኻ ግን ካብኣ ብትበልዕ መዓልቲ ሞት ክትመውት ኢኻ ኢልዎ ማለት። ስለዚ እግዚኣብሔር ነዚ መምርሒ እዚ ከይሃበ፣ ነቲ ሳዕቤን ከይሃበ፣ ኣዳምን ሄዋንን ካብታ ገረብ እንተበሊዖም ተሓተትቲ ኣይኮኑን ብገበን እዩ። ምኽንያቱ ኣየፍለጦምን፣ ሕጊ ኣይሰርዓሎምን። እግዚኣብሔር ግን ካይጠምዩ ኣብ ማእኸል ገነት ካብ ዘሎ ዝደለይዎ ዓይነት መግቢ ክበልዑ እግዚኣብሔር ሰሪዑሎም። ክፈልጡ ምእንቲ ኸኣ ኣፍሊጥዎም። ብሸለልትነት ከየፍርስዎ ነቲ ሕጊ ኸኣ ንዕኡ እንተፍሪሶም እንታይ ዓይነት መቕጻዕቲ ከም ዝመጾም ከኣ ኣቐዲሙ ነጊርዎም። እዚ ኩሉ ኣፍሊጥዎም፣ እዚ ኩሉ ተነጊርዎም ከለዉ ነቲ ሕጊ እንድሕር ጥሒሶሞ፣ ስለዚ በቲ ሕጊ ምኽንያት እቲ ሕጊ ህያው ክኸውን እዩ፣ ንሳቶም ክቐጽዖም ማለት። ስለዚ እግዚኣብሔር ሲ ፍትሓዊ ኣምላኽ፣ እግዚኣብሔር ሲ ፍትሓዊ ኣምላኽ ዘዋርደናስ ፈትዩ ኣይኮነን ኢሉ። ብጣዕሚ ሰብ ንጸላኢ ከጥቅዕ እንተደልዩ ተቓጽዩ ኣገሪሁ ኣንዳህሊሉ እዩ። እግዚኣብሔር ግን ኣብ ግብጺ ንሙሴ ክብሎ እንከሎ፣ ጽባሕ ዝናም ከዝንም እየ እሞ ነቶም ካቢነታት ናይ ፈርዖን ኣብቲ ኣኼቦኦም ኬድካ ጥሪቶምን ደቆምን ከይጉድኡ ምእንቲ ጽባሕ እግዚኣብሔር ዝናም ከዝንም እዩ፣ በረድ ከዝንም እዩ እሞ ማልኩምን ጥሪትኩምን ቀልጢፍኩም ናብ ዕቑል ቦታ ኣብጽሕዎን በሎም ኢሉ። ሊቀ ነቢያት ሙሴ ኣብቲ ጉባኤ ከይዱ ምስ ነገሮም እንታይ እዩ ዝብል እቲ ቃል? እቶም ነቲ ቃል ዘቕለብሉ ዘበሉ ኸኣ ጥሪቶምን ደቆምን ማሎምን ቀልጢፎም ናብ ዕቑል ቦታ ኣእተዉ እሞ ደሓኑ። እቶም ማሎምን ኣብ ደገ ወዓላ እሞ በቲ በረድ ተደምሰሱ እዩ። ስለዚ እግዚኣብሔር ምእንቲ ከይንቕጻዕ ኣቐዲሙ ሳዕቤን ናይቲ መቕጻዕቲ ከይተረፈ እውን ኣቐዲሙ የጠንቅቐና እዩ ማለት እዩ። እዚ ምስ ገበርና ነቲ ሓጢኣት ፈቲና እንተ ደኣ ኣቲናዮ እግዚኣብሔር ናጻ እዩ። ንሕና ኢና ይትረፍ እግዚኣብሔር ወይ ከይተረፈ እቶም ኣገልገልቲ እውን እዝን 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 ሓጢኣት እዩ ኢሎም ነጊሮም ከብጽሑ እቲ ሰማዒ እንደዘየተግቢርዎ ንስኻ ክትድሕን ኢኻ፣ እቲ ሓጥእ ኸኣ ብሓጢኣቱ ክመውት እዩ። ኣነ ነቲ ሓጥእ ክመውት እዩ ምስ በልክዎ እንደዘይነጊርካዮ ግን እቲ ሓጥእ ክመውት እዩ፣ ንደሙ ኸኣ ካብ ኢድካ ክደልዮ እየ ኢሉ ኣሎ ማለት እዩ። እሺ፣ ቃለ ህይወት የስምዓለይ። Thank you። ኣሜን ኣሜን። ሃረገወይኒ ሓፍትና ንኹላህና ቃለ ህይወት የስምዓልና። ኣሜን። ስለዚ ምርጫ ናይ እግዚኣብሔር ብህይወት ምእንቲ ክትነብሩስ ህይወት ሕረዩ። ብህይወት ምእንቲ ክትነብሩ ህይወት ሕረዩ። ሰብ ህይወት ኣየድልየንን ኢሉ ድሕር ምርጭኡ ሞት ኮይኑ ግን እግዚኣብሔር ሓቀኛ ፈራዲ እዩ። ሕራይ ካልኦት ኣብዚ ርእስቲ ዘለና እምነትን ረብሓታቱን ኣብ ዝብል ኣርእስቲ ኢና ዘለና። ኣብዛ ናይ ሕጊ ዝበለታ ሓረገይሲ ንእሽተይ ክውስኸላ። ኣብዚኣ ዝበልኩማ መሪጌታ ክብም ኩሉ ግዜ ሲ ሓረገይ ሕጊ ጽኑዕ እዩ፣ hard and fast እዩ። ግን ኣቦታትና እግዚኣብሔር ብዝገለጸሎም ከዓ ኩሉ ግዜ እንታይ ይብሉ? ሕግን ፍትሕን። ሕጊ ክፈትሖ ዘይከኣለ ፍትሒ ይፈትሖ። ተረዲእኺ? እቲ ጃስቲስ መብዛሕትኡ ግዜ ብሕጊ ጥራሕ ኣይኮነን ዝመጽእ። ፍትሒ ዝበሃል ኣሎ። ካብቲ ሕጊ ውፅእ ኢሉ ፍታሕ ዝህብ። ተረዲእኺ? ምክንያቱ እቲ ሕጊ ዝቐተለ ይቕተል፣ ስኒ ዘምለቐ ስኒ የምሉቕ፣ ገለ ገለ ምሽ ዝብል ሕጊ ሃርድ ዝኾነ ይገብር። ፍትሒ ግን ከመይ ገይሩ እዩ ከምዚ ገይሩ? ከመይ ኢሉ እቲ ኩሉ ግዜ ሕጊ ክፈትሖ ዘይከኣለ እቲ ፍትሒ ይፈትሖ። ስለዚ ኣስዋይ ሕግን ፍትሕን ብሓንሳእ ዝኸይድ። ቃለ ህይወት የስምዓልና። እወ፣ ቁሩብተይ ማመሓይሽዋ መሪጌታ፣ መሪጌታ። ጽቡቕ ኣሎ። ሕጊ እንታይ እዩ? ፍትሒ እንታይ እዩ? ብሕጊ ክንሪኦ ከለና ብዘይ ንስሓ ህይወት የለን፣ ብዘይ ጥምቀት ድሕነት የለን፣ ብዘይ ስጋን ደምን ክርስቶስ ድሕነት የለን ምስ በለ፣ ፈያታይ ዘየማን ግን ነዚ ኩሉ ዕድል ኣይረኸበን። ከመይ ኢሉ ደኣ ድሒኑ? እዞም ኩሎም ሰማዕታት ነዚ ክገብሩ ዕድል ኣይረኸቡን። ከመይ ኢሎም ደኣ ድሒኖም? ቤተ ክርስቲያን ናይ ደም ጥምቀት ኢላ ነቶም ሰማዕታት ከይተጠመቑ ዝሞቱ። ስለዚ እቲ ኣብ መንጎ ሕግን ፍትሕን ዘሎ ከመይ ኢሉ ከም ዝዕረ ብዙሕ ኣብነታት ኣሎ። እግዚኣብሔር መስገን። ግዜና ይቐርብ ኣሎ። ምናልባት ሓንቲ ሕቶ ክቕበል እየ። እንድሕር ቃለ ህይወት የስምዓልና ናይ ብሓቂ። Thank you። ኣሜን ኣሜን። ኤልሳቤጥ ሓብትና ንኩላህና ቃለ ህይወት የስምዓልና። ሓደራ እዞም ስቕ ትብሉ ዘለኹም፣ ስቕ ትብላ ዘለኽን ከዓ እግዚኣብሔር መስገን እቲ ብኣኻትኩም ዝመጽእ ሕቶ ንብዙሓት ሰማዕቲ ክጠቅም ስለ ዝኽእል ነቲ ኣብ ልብና ዘሎ ሕቶ ካብ ምሕታት ድሕር ኣይንበል ሓደራ። ሕራይ ዝተዳለኹም እንተሊኹም ሓንቲ ሕቶ ወይ ርእይቶ ክቕበል እየ። እንድሕር ዘደለናዮ ሕቶ ወይ ርእይቶ ዘየልዩ ግን ግዜና ይቐርብ ስለ ዘሎ ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና ናብ ኣውደ ምህረት ብትሕትና እዕድም። ሕራይ ኣቦና ኣቦይ መርጌታ፣ ቃለ ህይወት የስምዓልና፣ ዕድመን ጥዕናን ይሃበልና፣ ዘመን ኣገልግሎትኩም ድማ ይባርኽ ኣምላኽ። እቶም ኩልኹም ኣሕዋትን ኣሓትን ብመዝሙር፣ ብጥቕሲ፣ ብሓሳብ ነዚ ጉባኤ ከተስፍሕዎ ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ካብታ 7.9 እምነትን ረብሓታቱን እትብል፣ 14 ዝተፈላለየ እዮም ካብ እምነት እንረኽቦ ኣቦና ክምህሩና ኣምስዮም። ኣብታ ቁጽሪ 14 እንታይ እያ ትብል? ሓይሊ የዕጥቐና እያ ትብል። እምነትሲ ሓይሊ የዕጥቐና። ምኽንያቱ ብእምነት ሓያል እንተዘይኮንካ፣ ብእምነት ድኹም እንተኾንካ፣ ኩሉ ክወስደካ እዩ፣ ኩሉ ከዳናግረካ እዩ፣ ኩሉ የማን ጸጋም ከብለካ እዩ፣ ኩሉ ድማ ናብ ዝደለዮ እናጠዋወየ ክጥቀመልካ እዩ ማለት እዩ። ነብይ ኢሳያስ ኣብ ትንቢት ኢሳያስ ምዕራፍ 41 ቁጽሪ 10 ከምዚ ይብለና፣ "ምሳኻ እየ እሞ ኣይትፍራሕ፣ ኣነ ኣምላክካ እየ እሞ ኣይትሸበር፣ ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ።" ክብሪ ንኣምላኽ ይኹን። እምነት ሓይሊ የዕጥቐና። እቲ ሓይሊ ዘዕጥቐና መን እዩ እንተ ደኣ ኢልና፣ እቲ ንኣምኖ ኣምላኽ እዩ። እቲ ኣሚንና እንቐርቦ፣ ኣሚንና እንጽግዖ፣ ኣሚንና ብኹሉ ነገር ፈጣሪየይ እንብሎ፣ ኣሚንና እውን መወዳእታ ዘዳለወልና ስፍራ ከም ዘሎና እንጽበዮ፣ ብኣፍ ነቢይ ኢሳያስ ገሩ እንታይ እዩ ዝብለና ዘሎ? "ምሳኻ እየ እሞ ኣይትፍራሕ።" ምኽንያቱ ልዕሊ ኣምላኽ የለን፣ ኩሉ ትሕቲ ኣምላኽ እዩ። እቲ ልዕሊኡ ዘይብሉ፣ ኩሉ ኣብ ትሕቲ ግዝኣቱ፣ ኩሉ ድማ ብኡ ዝኾነ፣ ብዘይ ብኡ ግና ኣብዚ ምድሪ ዘሎ ወይስ ኣብ ሰማይ ኩሉ ዘይኮነ፣ እንታይ ይብለና ዘሎ? "ኣነ ምሳኻ እየ እሞ ኣይትፍራሕ።" ትማሊ ዝነበረ፣ ሎሚ ዘየለ፣ ወይ ድማ ሎሚ ዘሎ፣ ጽባሕ ዘየለ ናይ ዓለምና ነገር፣ ተፈላለየ ነገር ከፍርሓና ከም ዘይብሉ፣ ኣምላኽ ምሳና እንተልዩ ንኹሉ ነገር ብዓወት ከም ንወጾ እዩ ይነግረና ዘሎ። ካልኣይ ድማ እንታይ ኢሉ? "ኣነ ኣምላክካ እየ እሞ ኣይትሸበር፣ ከበርትዓካ፣ ክረድኣካ።" ምኽንያቱ ምሽባር እንተልዩ ምጽናዕ የለን። ከምዚ ንፋስ የማን ጸጋም ዘብሎ፣ ህድእ ኢልካ ክትሓስብ፣ ህድእ ኢልካ ክትከይድ፣ ህድእ ኢልካ እውን ዝኾነ ነገር ክትገብር ኣይትኽእልን ኢኻ። እሞ ኣነ ኣምላክካ እየ፣ እንታይ ኣይትኹን፣ ኣይትሸበር፣ ከበርትዓካ እየ ድማ። መሊሰ ድማ እንታይ ክገብረካ እየ? ክረድኣካ እየ። ኣብቲ መዝሙር ዳዊት፣ መዝሙር 34 ቁጽሪ 8 እንታይ እዩ ዝብል? "መልኣኽ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎ ይሰፍር፣ የናግፎም ከኣ ይብል። እሞ ኣብቲ ምርዳእ እንደልዮ፣ ኣብቲ ደገፍ እንደልዮ ድማ ኣብ ድኻምና ከበርትዓና፣ ኣብ ምሽባርና ከቕስነና፣ ኣብቲ ምርዳእ እንደልዮ ዓለም ክትፍትነና ከላ ዝረድኣና፣ ብየማነይቲ ኢድ ጽድቁ እውን ክድግፈካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። ኣብ መንደቕ ተጸጊዕኻ መንደቅ ክፈርሰካ ይኽእል እዩ። ኣብ ገረብ ተጸጊዕኻ ገረብ ክወድቀካ ይኽእል እዩ። ኣብ ሰብ ተጸጊዕኻ ሰብ እውን ክጠልመካ ይኽእል እዩ። ዘይጠልም፣ ዘይፈርስ፣ ዘይወድቕ፣ ዘይሓድግ ግና በቲ ሓያልን ጽንዕትን ዝኾነት የማነይቲ ኢድ ጽድቀይ ክድግፈካ እየ። ክብሪ ንኣምላኽ ይኹን። ምሳኻ እየ፣ ኣይትፍራሕ። ኣነ ኣምላኽካ እየ፣ ኣይትሸበር። ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። እምነትሲ ሓይሊ የዕጥቐና ትብል እታ መዕጸዊ ኣቦና መወዳእታ ቁጽሪ 14 ዝነገሩና እያ። ንእሽተይ እዚኣ ሓንቲ ጥቕሲ፣ እታ ጥቕሲ ክጠቕሳ ዝጸናሕኩ ድማ ትንቢት ኢሳይያስ ምዕራፍ 41 ቁጽሪ 10 እዩ እሞ፣ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኩሉ ነገር ኣብ ትሕቲ እምነት እዩ። ከይኣመንካ ጸሎት፣ ከይኣመንካ ስግደት፣ ከይኣመንካ ጾም፣ ከይኣመንካ ንስሓ፣ ከይኣመንካ ቅዱስ ስግኡን ክቡር ደሙን ምቕባል፣ ከይኣመንካ እውን ዝኾነ ነገር ክትገብር ስለ ዘይትኽእል፣ ኣብ እምነትና ጽኑዓት፣ ኣብ እምነትና ሓያላት፣ ኣብ እምነትና ድማ ክሳዕ ሞት እሙናት ኮይንና ክንርከብ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ምስጋና ይብጽሓዮ። ቅድሚ ብጸሎት ምዕጻወይ ሓበሬታ ክህብ፣ ብሕልፊ ነቶም ኣብ ተፈላለየ ኩርናዓት ዓለም ኮይንኩም ብመራኸቢ ብዙሃን ትከታተሉና ዘለኹም፣ ካብ ሰንበት ሆሳኢና ጀሚሩ ክሳብ ዳግማይ ትንሳኤ ን15 መዓልቲ ዝኣክል ቤተ ክርስቲያን መዓልታዊ ክፉት እዩ ማለት እዩ። ሕጂ እዚ ሰሉስ መደብ ናይ ፍኖተ ህይወት ንመሃሮ ዘለና፣ ረቡዕ ረቡዕ ምህልላ ንገብሮ፣ ዓርቢ ዓርቢ እውን ትምህርቲ መጽሓፍ ቅዱስ እንመሃሮ፣ ነዘን ክልተ ሰሙን እዚ መደብ እዚ ኣይክህልወናን እዩ ማለት እዩ። ዝመጽእ ዘሎ ብዓብይኡ ሕማማት እዩ። ካብ ንግሆ ክሳዕ ምሸት ኣብ ቤተ ክርስቲያን ኣሎና፣ ኣብ ስግዳን። እቲ መደብና ንዑ እዩ ክኸውን ማለት እዩ። ድሕሪ ትንሳኤ፣ ካብ ትንሳኤ ክሳብ ዳግማይ ትንሳኤ ዘሎ ድማ ልክዕ ከም ትንሳኤ ስለ እትቆጽሮ ቤተ ክርስቲያንና፣ እቲ ሰሙን ሙሉእ እውን ንግሆ ንግሆ ካብ ሰዓት 6 ናይ ነግህ ጸሎት ጌርና፣ ክርስቶስ ተንሥአ እሙታን ኢልና ብሰሙኑ ሙሉእ መስቀል እነሳልመሉ፣ ጸሎተ ነግህ ድማ እነብጽሓሉ ስለ ዝኾነ፣ እዘን ክልተ ሰሉስ፣ ክልተ ረቡዕ፣ ክልተ ዓርቢ እቲ መደብ ኣብዚ እዩ ክኸውን እሞ፣ ናብ መደብና ናብዚ ናይ ፍኖተ ህይወት ሰዓት ሰሉስ መዓስ ኢና ንምለስ እንተ ደኣ ኢልና፣ ንመይ 3፣ ጉንበት 3 ኢና። እዚ ካብዚ ሕጂ ኣቦና ደው ኣቢሎሞ ዘለዉ ዝቕጽሉልና ንመይ 3፣ ካብ ሎሚ ሰለስተ ሰሙን ማለት እዩ። እተን ዝመጻ ዘለዋ ክልተ ሰሙን ከምቲ ዝበልናዮ፣ እታ ቀዳመይቲ ሰሙን ሕማማት፣ እታ ካልኣይቲ ሰሙን ድማ ናይ ትንሳኤ ንግሆ ንግሆ ቤተ ክርስቲያን፣ እታ ናይ ሕማማት ድማ ሙሉእ መዓልቲ ቤተ ክርስቲያን። እሞ ጽቡቕ በዓላት ትግበረልና። ጽቡቕ ሆሳኢና ገይሩ እግዚኣብሔር ሰሙነ ሕማማት ብሰላም ኣፈጺሙ ድማ ናብ ትንሳኤ ኣሰጋጊሩ ብሕልና እንትንስኣሉ፣ ካብ ሞት ግብሪ ናብ ህያው ግብሪ እንትንስኣሉ ትንሳኤ ክገብረልና፣ እቶም ቤተ ክርስቲያን ዘይብልና እውን በቲ ዙም ተኸታቲልኩም ነቲ ስርዓተ ጸሎተ ሕማማት ናይ ስግዳን ምሳና እውን ሓቢርኩም ኣብ ዘለኹም መኾንኩም ኣብ ቅድሜኹም ስእሊ ኣድህኖ ገርኩም ክትሰግዱ ትኽእሉ ኢኹም። ምኽንያቱ ኣምላኽ ኣብ ልብና እዩ። ግዜ ተሎ ቦታ ተሎ ትኸድሉ እቲ ዝዓበየ ኣብ ቤት እግዚኣብሔር ኪዱ። ኣብ ቤት እግዚኣብሔር ክትከዱ ዘይትኽእሉ ኣብ ከባቢኹም ዘየለ ተኾይኑ ግን ኣብ ገዛ ኮንኩም ስእሊ ኣድህኖ ኣብ ቅድሜኹም ገርኩም ክንሰግድ ከለና ከነንብብ ከለና ኩሉ ምሳና ክትሓብሩና ትኽእሉ ኢኹም እሞ ስለ ኩሉ እግዚኣብሔር ምስጋና ይብፅሓዮ። ጽቡቅ ቅነ ይግበረልና። ደጊመ ነቦና ቃለ ህይወት የስምዓልና። ኩልኹም ሓቢርኩምና ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ኩሉ ጽን ኢሉ ይስማዕኹም። ብጸሎት ክንዓጹ ኩልና ሓንሳብ ካብ ዘዘለናዮ ሓፍ ንበል። ዝጸንሐ ድያ ሃረገወይኒ ኢድኪ? ሃረገወይኒ? ማለት ዝጸንሐት እያ ማለት እዩ። ይቕረታ ወቦኒ ስጋብ ዝምለስ ኣብዩ ቴሌፎን። እወ፣ ናይ ቅድም። ሓራይ፣ ሓራይ ዝሓተይ፣ ዝሓን ጸገም የለን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምእንቲ ሰላም ጽለ ጸሎት ከም ብሓድሽ ኩሉን ዝሕ እግዚኣብሔር ናብ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍስሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምዕ ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ናይ ነገስታት ንጉስ፣ ናይ ፍጡራን ፈጣሪ፣ ናይ ኣማልኽቲ ኣምላኽ ንስኻ ንበይንኻ ኢኻ እሞ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ። ነዚ ጉባኤ እዚ ስለ ዝኸፈትካልና ነመስግነካ። ከምዚ ኣብዚ ጉባኤ እዚ ንካፈል ዘለና ኣብታ ሰማያዊትን ዘለኣለማዊትን ጉባኤ ቅዱሳን ክንካፈል ድማ እስኻ ሓግዘና። እዚ እንመሃሮ ዘለና ቃልካ ናብ ሰማይ ኣጠሚቱ ኣብ ጉባኤ ቅዱሳን ዘሳትፍ፣ መወዳእታና ዘጸብቕ፣ ንዑ ናይ ኣቦይ ብሩኻት፣ እቲ ዓለም ክምስረት ከሎ እተዳለወልኩም መንግስቱ ውረሱ ዝብል ናይ ሓጎስ ቃልካ እንሰምዓሉ ጉባኤ ግበረልና። እዚ ኩሉ እንመሃሮ ዘለና ምስማዕ ጥራሕ ዘይኮነ ክስማዓና፣ ተሰሚዕና ድማ ኣብ እምነት ኣጽኒዑ ተኣዘዝናዮ ከፈጽመና፣ ክሳዕ ሞት እሙናት ኮይንና ኣብ ቅድሜኻ ክንርከብ፣ ናብ ሰማይ እንጥምተሉ፣ ዝጎደለና እንምልኣሉ፣ ተነሲሕና ቅዱስ ስጋኻን ክቡር ደምካን በሊዕና ሰቲና ማህተም እንህተመሉ ግበረልና። ቅዱስ እግዚኣብሔር ኣምላኽና፣ ቃልካ መገዲ እዩ፣ ንእግረይ ብርሃን ንመገደይ ድማ መብራህቲ ከም ዝበለ፣ ኣብዛ ጸልማት ዓለም መገድና መገዲ ብርሃን፣ ኣእጋርና ድማ መብራህቲ ክኾነን ቃልካ ኢልካና ኢኻ እሞ፣ ከምኡ ክንነብር ንስኻ ሓግዘና። ጾምና ባርኸልና፣ ቀድሰልና። ብሰላም ዑደተ ሆሳዕናኻ ኣብጽሓና። ሰሙነ ሕማማት ብሰላም ኣፈጺምካ ድማ ብርሃነ ትንሳኤኻ ብደሓነ ሰላም ኣብጽሓና። ኣብ ዘዘለናዮ ኮይንና ነዛ ሰሙነ ሕማማት ኩሉ ስለና ኢሉ ዝበጽሓካ መከራ እተቐበልካዮ እናኣስተንተና እናሓሰብና ብጸሎት ብስግዳን ብመንፈሳዊ ቃላት ምንባብ እግዚኣብሔር ኣምላኽና ብኸምኡ ክንቅኒ ንስኻ ሓግዘና። ነቶም መስገዲ መጸለዪ ዘይብሎም ቤቶም ቤተ ክርስቲያን ገርካ ቅዱስ እግዚኣብሔር ኣምላኽና ኣብ ኩሉ እንሰግዶ ናይ ልቢ ክኸውን እሞ ንስኻ ክትቅበለልና ድማ ፍቓድካ ይኹነልና። ናይ ሽዑ ሰባት ግበረና። ሰላም ስለ ዘውዓልካና ነመስግነካ። ሰላም ከተሕድረና ድማ ንልምነካ። እዚ ብዓለምና እንሪኦ ዘለና ኩሉ ሕማቕ ነገር ብጽቡቅ ቀይረልና። ኣብ ጸበባ ንዘለዉ መስተሮ ፍጠረሎም። ብውግእን ወረ ውግእን ቤቶም ዓዶም ሓዲጎም ኣብ በረኻ፣ ኣብ ስንጭሮ፣ ኣብ ሽግር፣ ኣብ መከራ ዘለዉ ንስኻ ኩሉ ትሪኦ ኣለኻ እሞ ንኩሉ ሕለፎ። ሕሙማን ፈውሰልና፣ ሕዙናን ኣጸናንዓልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነብሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ኩሎም ወሊድና እነዕብዮም ዘለና ወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። ነብሲ ቅዱስ ኣቦና እንጠንዮስ ድማ ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ንዓና ድማ ጸሎቶም፣ በረኸቶም፣ ረድኤቶም ኣይፈለየና። ኣብቲ ንሶም ዘርኣዩና ኣብኡ ክንጸንዕ፣ ከምቲ ንሶም ብሓቂ ጀሚሮም ብሓቂ ዝወድኡ፣ ንዓና ድማ እግዚኣብሔር ኣምላኽና ከምቲ ንዖም መወዳእቶም ዘጸበቅካሎም ንዓና ድማ ኣብ መገዲ ሓቂ ክንጸንዕ መወዳእታና ጸብቐልና። ከምኦም ሓቀኛ መራሒ ብቕንዕና ብንጽህና ዝመርሕ ኣቦ ሃበና። ብዘይ ኣቦ ብዘይ መራሒ ኣይትሕደገና። ንዓና ድማ ተመራሕቲ ግበረና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያት ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍሥሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ሮን ሳይልኮ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረሴነ እስከ ልዋን ሰማያት። እግዚኦ መሐረነ ክርስቶስ ዝበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ዝበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ምሳና ዝወዓለ እግዚኣብሔር ምሳና ሓዲሩ ናይ ጽባሕ ሰባት ይግበረና። እግዚኣብሔር ኣገልግሎትኩም ይባርኽ። ብሩኽ ለይቲ። ቃለ ህይወት የስምዐልና ኩልኹም። ባርኽ ዝተመደሰ። ቃለ ህይወት የስምዐልና። ኣሜን ኣሜን። ለቃላቱ እግዚኣብሔር ዝተመስገነ ይኹን። ኩላህኩም ኣብ ርሑቕን ኣብ ቀረባን ኣብ ኩሉ ኩርናዓት ዓለም ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃዕድዎን ብተስፋን ክትጽበይዎ ክትከታተልዎ ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ብሰላም ዓቂቡ ኣብ ዝመጽእ ሰሙነ ሕማማት ይኹን ሰሙነ ትንሳኤ ወርሃ ትንሳኤ ብደሓነ ሰላም ከራኽበና ናይ እግዚኣብሔር ቅዱስ ፍቓድ ይኹነልና። ልዋም ለይቲ። ኣሜን። ቃለ ህይወት የስምዐና። ኣሜን። ቃለ ህይወት።